ሰላም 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 everybody. Hi everybody. ሰላም፣ እንኳዕ ደሓን መጻኹም። Let's see መን ኣትዩ ኣሎ። Hi ተመስገን፣ ዳንኤል። Hi ሰላም፣ እንኳዕ ደሓን መጻኹም። Welcome everybody. መርሃዊት። Hi ራህዋ። Welcome, welcome, welcome everybody. So sorry ነገርኩኹም ሎማዓንቲ። Hi መብ። ሎማዓንቲ መደብ ክገብር ድያ ኣይገብርን ኣቢለ ነይረ። Actually ምስ ሳሚ ብዛዕባ ሸይም ኢና ክንዛረብ ሓሲብና፣ ግን ሎማዓንቲ ካንስል ንግበሮ፣ ኣኒቨርሰሪ ናትና ስለ ዝኾነ ሎማዓንቲ ካንስል ንግበሮ ኢለዮ። So ካንስል እና ጌርና ኢና፣ ግን you know, today is our anniversary and ምስ ሰብኣየ ንዛረብ ነና። So you know what, why don't I talk about ሓዳር? You know, ኩሉ ግዜ ኢና ንዛረብ። So ቁርብ እቲ ንሕና ንዛረበሉ ታሽም ማለት እዩ፣ both professional, I think personal experience ማለት እዩ፣ ካብ ፐርሰናል ተመክሮ ከዓኒ ፅቡቅ። Hi መብ፣ ፅቡቅ። So ክንዛረብ ኢና ማለት እዩ ሎማዓንቲ። Let me wait፣ ቁርብ ክፀንሐ ስጋዕ ሰብ ዝኣቱ። But anyway, so it's gonna be ብዛዕባ ሓዳር። ሓዳር ሲ ከመይ ጌርና ዕውት ሓዳር ክንመስርት ማለት ይኸውን። ቅድሚ ሕጂ ተዛሪበሉ ነይረ I think፣ ሎማዓንቲ ግን more example ሂበ። Hi ሳባ፣ ከብለይ ማለት እዩ። Okay፣ ብኸመይ ሓዳር ንሪኣ፣ ከመይ ጌርና ኸ ዕውት ሓዳር ክንምስርት ንኽእል ማለት እዩ ክዛረበ ሎማዓንቲ፣ for the sake of our anniversary too. So 10 ዓመት ብሓደ ጌርና ማለት እዩ። May actually 10 ዓመት ጌርና፣ 6 ዓመት ተመርዒና ማለት እዩ። I wish my husband መፂኡ ምሳይ ክብል፣ ግን he's camera shy, okay? እዚ ሶሻል ሚድያ ገለመለ ብዙሕ ኣይብልኒ። So but ኩሉ ግዜ ናይ ክልቴና ኣነ ዝዛረብ ማለት እዩ። ይህን ምሂን ስለ ንብል ኩሉ ግዜ ታሽም ማለት እዩ፣ ናይ ክልቴና እዚ ማለት እዩ። And ኩሉ ግዜ ይርአኒ እዩ ዘሎ ኩሉ ግዜ። So anyway, hi everybody. So anyway, so ብዛዕባ ሓዳር ወይ ዕውት ሓዳር ከመይ ጌርና ንምስርት፣ እዚ ከዓ more ናተይ ኤክስፒሪየንስ ማለት እዩ፣ ክንብል ኢና ማለት እዩ። Hi መሃሪ። Hi, thank you, thank you everybody. So ሎማዓንቲ ሓዳር ብኸመይ ክንሪኣ ደልየ ኣለኹ። Hi ለምለም፣ ለምለም, nice to meet you. Thank you for watching. ሎማዓንቲ ሓዳር ብኸመይ ክንሪኣ ደልየ ኣለኹ፣ ከም ጀርዲን ወይ ከዓ ከም ግራት። Okay፣ ሓዳር ከም ግራት እያ ንበላ ወይ ከም ጀርዲን፣ ብኸምኡ ክንዛረበ ማለት እዩ። Okay፣ so ነቶም ሕጂ ተኣትዉ ዘለኹም ወይ anybody ዘይፈልጠኒ ማለት እዩ፣ ሽመይ ኣድሓነት ዘርኣብረኽ በሃል። ኣብ ሴንት ሉዊስ ሚዞሪ፣ ኣብ ሚድወስት ማለት እዩ፣ ማእኸል ኣሜሪካ እየ ዝነብር። ቀዳም ቀዳም ኢና እዚ መደብ እዚ ንገብሮ ማለት እዩ። ኣብዚ ሰዓት እዚ፣ ሰዓት 3 ብሰንትራል፣ ሰዓት 4 ብኒውዮርክ፣ ሰዓት 9 ናይ ምሸት ብለንደን and midnight 12 ማለት እዩ ብኤርትራ ኣስመራ ማለት እዩ። ኩሉ ግዜ ቀዳም ቀዳም ንገብሮ usually በይነይ ከምዚ። Thank you ተመስገን ፈጣሪ፣ thank you. በይነይ ይብል፣ ምስ ካልኦት እውን ተሓባቢረ ከምዚ ኣምሽር ሪኢኹም ኣለኹም last week፣ ምስ ካልኦት ተሓባቢረ እውን ኩሉ ግዜ ይሰርሕ ማለት እዩ። ኩሉ ግዜ ምትሕብባር፣ ብሓደ ኮይንና ምስራሕ፣ that's what I look for. So anyway, so ብዛዕባ ሓዳር ክንጅምር ማለት እዩ። Alright, so ሓዳር እንታይ ኢልና? ጀርዲን እያ ወይ ከዓኒ ከም ግራት እያ ኢልና ኣለና። ሓራይ፣ ኣብ ሓዳር ከዓኒ፣ so ብትግርኛ ክፍትን እየ፣ ብጣዕሚ ክፍትን እየ። Hi ራህዊት፣ thank you. ሓዳር ሲ ከም ጀርዲና ወይ ግራት እያ። Okay፣ ኣብ ሓዳር እንድሕር ክንምስርት ደሊና ከዓ ከምዚ ጀርዲን ወይ ኣብ ግራት፣ okay፣ ሓንቲ ግራት እንድሕር ሪኢኻያ ኣለኻ፣ እንድሕር ክትዘርእ እንድሕር ደሊኻ ዝኾነ ነገር፣ መጀመርያ እቲ ግራት ከመይ ኣሎ ክትብሎ ኣለካ፣ right? ክትሪኦ ኣለካ። ሰክን እንታይ ዓይነት ዘርኢ እየ ክትዘርእ፣ መሸላ ድየ ዋላ ጣፍ ድየ ዋላ እዚ ድየ፣ ኩሉ ክንሪኦ ኣለና ምሽ ቅድሚ እቲ ምዝራእ ምባልና። Okay፣ ካልእ ነቲ ሓዳር ከዓ ነቲ ጀርዲን ወይ ነቲ ግራት እንታይ ክንገብሮ ኣለና? ቅድሚ ምዝራእና ቴክ ኬር ክንገብሮ ኣለና ምሽ? Alright, so thank you, thank you, thank you. So እንታይ ክንኩስኩሶ ኣለና፣ ኩሉ ነገር ከነብሎ ኣለና፣ right? እምኒ ድዩ ገለ ድዩ ከነግሶ ኣለና ማለት እዩ። ኦኬ፣ ካልእ so መጀመርያ እንታይ ኢልና ክንፈልጥ ኣለና እንታይ ክንዘርእ ከም ዘለና። The same thing ኣብ ጀርዲን ማለት እዩ፣ ወይ ዝኾነ ፍላወር እንድሕር ደሊና ሓንቲ ጋርደን ወይ ጀርዲን ሲ ዋላ ኣብዚ ደገ ማለት እንድሕር ወፂኻ ናትና እንድሕር እንታይ ዓይነት ደሊና፣ እንታይ ዓይነት ፍላወር ደሊና፣ እንታይ ዓይነት ፊዮሪ ጀርዲን እንድሕር ደሊና ኢናስ መጀመርያ ቪዥን ክህልወና ኣለዎ፣ right? መጀመርያ ክንሪኦ ኣለና ኣብ ማይንድ፣ in your mind's eye፣ ብናይ ሓንጎልካ ኣረኣእያ ክትሪኦ ኣለካ ምሽ? ኦኬ፣ ከመይ ሓዳር እየ ደልየ፣ right? ቅድሚ ምስራትካ እቲ ተኣሽሙ ወይ ቅድሚ ምዝራእኻ ማለት እዩ። ኦኬ፣ ጣፍ ድየ ደልየ፣ መሸላ ድየ ደልየ፣ ወይ ከመይ ፍላወር እየ ደልየ፣ እዚ ኩሉ ክንፈልጦ ኣለና፣ right? ከምኡ ምስ ረኣና ሽዑ እንታይ ክንገብር ኣለና? ንዕኡ ፈሊጥና ኣብ ናትና ተኣሽሙ ማለት እዩ። ሽዑ ናብ ምዝራእ ንኸይድ፣ right? So ብሓደ ኮይና እዚ ከዓ እንታይ ከድሊ ማለት እዩ? ኢሂን ምሂን ከድሊ ምሽ? ኣብ ክልተ ኣብ ሓዳር እንድሕር መፂእኻ ኢሂን ምሂን ከድሊ እዩ። So እንታይ ዓይነት ሓዳር ኢና ንደሊ? እንታይ ዓይነት ሓዳር ክንምስርት ኢና ንደሊ? እዚ ከዓ ናይ ክልቴኹም ድኸውን ነገር እዩ፣ right? ናት ናይ ኣቦኹም ናይ ኣዴኹምን ናት ናይ whatever ኣዕሩኽትኹም ናት ናይ ካልእ ናት ክልቴኻ ማለት እዩ፣ right? ክልቴኻ ኩሉ ግዜ እንታይ ንብል? ክልቴኻ መፂኻ እንታይ ዓይነት ሓዳር ክንምስርት ኣለና ትብል፣ right? And then okay, so እዚ ጀርዲን እዚ ፍላወር እዚ ኢና ደሊና፣ whatever flower ንዓኹም ደስ ትብለኩም ማለት እዩ። እቲ ዓይነት ሓዳር ማለት እዩ። ብዙሕ ዓይነት ሓዳር እዩ ዘሎ። ኦኬ፣ እዚ ኢና ደሊና ወይ ሎሚ ጣፍ ኢና ክንዘርእ። ኦኬ፣ ሎሚ ጣፍ ኢና ክንዘርእ ንብል፣ right? ዋላ እቲ ጎረቤትና እንድሕር መሸላ ይገብር ኣሎ፣ ጎረቤትና መሸላ ይዘርእ ኣሎ ኢልና መሸላ ንዘርእ ኢና ምሽ? እንታይ እዩ ደድልየና? እቲ ናትና ዓይነት ሓዳር ንብሎ ዘለና እንታይ እዩ ንብል፣ right? And then ንዘርኦ ምሽ? ዘሪእና ከዓኒ ሽዑ እንታይ ክመፅእ ኣለዎ? እንድሕር ተዘሪኡ ከዓኒ ኦኬ፣ ኣብቲ ናቱ ዝኾነ ተኣሽሙ እዩ ማለት እዩ። ክንዘርኦ ኣለና ኣብቲ ናቱ ኩነታት ወይ ሲዝን ማለት እዩ። ኣብኡ ዘሪእና ከዓኒ ብዙሕ ነገር ክንብሎ ኣለና ምሽ? ክንከናኸኖ ኣለና። ኦኬ፣ ምስ ተዘርአ እንታይ ከድልዮ እዩ? ኦልራይት፣ ኣብ ክረምቲ ዲና ንዘርእ ንሕና? ኣብ ያ ንዘርኦ ምሽ? ሽዑ ማይ ከድልዮ እዩ። ኦልራይት፣ ማይ ከድልዮ እዩ። And ኣብ ተኣሽሙ ምስ እንዳዓበየን ምስ መፀ ከዓ እንታይ ከድልዮ እዩ? ኦኬ፣ ብዙሕ ኣብ ሓዳር እንታይ ዓይነት ተኣሽሙ ኣሎ? ብዙሕ ይብለካ እዩ ምሽ? ብዙሕ ፀሃያይ፣ ብዙሕ ዝኾነ ነገር ይመፀካ እዩ፣ right? ንዕኡ ከዓ ብሓደ ኮይና እንታይ ክንገብሮ ኣለና? ክነልግሶ ኣለና። እንድሕር ነቲ ፍላወር ድዩ ነቲ ፊዮሪ ድዩ ወይ ነቲ ዘርኢ ነቲ ሲድ ንብሎ ዘለና እሱ ክበቁል እንድሕር ኮይኑ ፅቡቅ ገይሩ ማለት እዩ፣ ንዑ ከነልግሶ ኣለና። ኦኬ፣ ኩሉ ግዜ ማይ ክነስትዮ ኣለና፣ ክንፅሆ ኣለና፣ ንፃማኻ ክትርኢ ማለት እዩ። ኦኬ፣ እዚ ከዓ ኩሉ ግዜ ክንዝክሮ ዘለና። ኦኬ፣ ኩሉ ግዜ እንታይ እቲ ናትና ንሕና ኮንትሮል ክንገብሮ ንኽእል፣ እቲ ምስታይ፣ እቲ ምዝራእ፣ እቲ ምፅሃይ፣ ኩሉ ኢና እሱ ኮንትሮል ክንገብሮ ንኽእል ማለት እዩ። ናይ ክልቴና ስራሕ ማለት እዩ። እቲ ኣውትሳይድ ናትና ዝኾነ ግን እቲ ሲዝን ድዩ ምሽ፣ እቲ ፀሓይ ድዩ ዋላ ማይ ምህራም ድዩ እቲ ኣሽም ድዩ፣ ኩሉ ግን ካባና ዝወፀ እዩ ምሽ? ግን ኩልና ንሕና ግን እታ ናትና ሪስፖንሲቢሊቲ ክንገብራ ኣለና ማለት እዩ። ምኹስኳስ፣ ምፅሃይ፣ ካልእ ምግባርን ኩሉ ዋላ እምኒ ምልጋስ ድዩ ኩሉ ነገር እዚኢታት ከድልየና እዩ ማለት እዩ ንክልቴና፣ ራይት? በይናታ ሰበይቲ ክትገብሮ ኣይትኽእልን እያ ትግራት፣ በይኑ እቲ ሰብኣይ ክገብሮ ኣይክእልን እዩ፣ ክሰላስሎ ኣይክእልን እዩ። So ክልቴኻ ማለት እዩ። ኩሉ እቲ ፋሚሊ ኦፍ ኮርስ ከዓ ይመፅእ ማለት እዩ። ክልቴኻ፣ ራይት? ኦልራይት፣ ከምኡ እውን ኦኬ፣ ከምኡ ጌርና እውን ኣብ ሓዳር ማለት እዩ። ከምኡ እንዳገበርና እንዳኸድና ከለና ከዓ እንታይ ይመፅእ? ኦኬ፣ ቆልዑ ከዓ ይመፅእ ምሽ? ኦኬ፣ እዛ ጀርዲን እንዳ ዓበየት ሽዑ ትኸይድ ምሽ? እንዳ ዓበየት ትኸይድ። እዛ ጀርዲን ድሕሪ ኢኻያ ዋላ ክልተ ፍላወር፣ ክልተ ዓይነት ፍላወር ነይሮም፣ ሰብኣይን ሰበይትን ክልተ ዓይነት ዋላ ፍላወር ነይሮም ንበል። ኦኬ፣ ሽዑ እንታይ ኣሎ? ካልእ ፍላወር ከዓ ቆልዑት ከዓ ይውሰኽዎ፣ ራይት? ካልእ ፐርሶናሊቲ፣ እቶም ቆልዑ ነናቶም ፐርሶናሊቲ ኣለዎም፣ ናይ ክልቴኹም ፐርሶናሊቲ ኩሉ እንዳዓበየ ይኸይድ፣ ራይት? ዝኾነ ነገር እንዳገፈሐ እንድሕር ከይዱ ወይ እንዳዓንበበ እንዳተኣሽሙ እንዳበለ ከዓ ሞር ብዙሕ ምኹስካስ ከድልዮ እዩ ምሽ? ብዙሕ ምክንኻን ከድልዮ እዩ፣ ራይት? ሕጂ ሃይ ማጂ፣ ኣብዚ ከዓኒ እንታይ ከድልየና እዩ? One thing from experience, I'm sure ሓዳር እንድሕር ኣለኩም፣ ቆልዑት እንድሕር ኣለውኩም ከዓኒ ክትፈልጡ ኢኹም። እዚ እንድሕር እንታይ what happens, it doesn't matter መን ኢኻ፣ by the way፣ ሓበሻ ዲኻ እዚ ዲኻ፣ it doesn't matter። ቆልዑት እንድሕር መፂኦም እንታይ ይኸውን? ብጣዕሚ ቢዚ ትኸውን ምሽ? ብዛዕባ ነቶም ቆልዑ ጥራሕ። ስለምንታይ ኣብ ሓዳር ኦር ኣብቲ ጀርዲን ነቲ ንእሽተይ ዝመጽእ ዘሎ ትኹስኩሶ ምሽ? እቲ ንእሽተይ እቲ ውላድ ዝኾነ ተኽልታት እሱ ይደልየካ ሞር ምሕብሓብ ገለ ማለት እዩ፣ ራይት? ሶ ናብኦም ነተኩር። ሓደ ሓደ ግዜ እንታይ ይኸውን? ኦኬ፣ ኩሉ ግዜ እቲ ግዜናን እቲ ተኣሽሙናን ኩሉ ኤነርጂ ኩሉ ነገር ናበይ ይኸይድ? ናብቶም ንኣሽቱ ቆልዑ ጥራሕ ምሕብሓብ ናብኣቶም። ሕጂ ሓደ ሓደ ግዜ እንታይ ንገብር? ነቲኦም ክልተ ዕምበባ እውን ነቲኦም ክልተ ኣትክልቲ ማለት እዩ፣ ንዓና ማለት እዩ፣ ሰብኣይን ሰበይትን ሓደ ሓደ ግዜ ንዕኡ ዋላ ንርስዖ ምሽ? ናቹራሊ ንርስዖ ማለት እዩ። ስፔሻሊ ተኣሽሙ እንድሕር ኮይና፣ ስፔሻሊ let me just say ሓበሻ እንድሕር ኮይና፣ ከስ ኩሉ ግዜ ነቶም ቆልዑትና ነቶም ተኣሽሙና፣ ኦኬ፣ ንርስዕ ማለት እዩ። እቲ ብጣዕሚ ኢቭን ሚ ኣነ ንባዕለይ ፕሮፌሽናል ኮይነ ደ ዋላ ከም ሰብ መጠን ማለት እዩ፣ ከም ኣደ ኮይነ ደ ሓደ ሓደ ግዜ ጀስት ንርስዖ እቲ ካፕል ምዃን ተኣሽሙ ነቶም ቆልዑ ጥራሕ። እዚ ምፃና እዚ ምፃና፣ ንእሽተይ ተኾኑ ዳይፐር ኣምፃና፣ እዚ ገበርና ንዓቶም ገለ። ዋላ ተዓበዩ ከዓ እንታይ ኣሎ፣ ሳከር ክኸዱ ኩዕሶ ኣለዎም ገለ መለ። ስፔሻሊ ኣብዚ ወፂና ኣብ ዳያስፖራ ንነብር ማለት እዩ፣ ኣብ ወፃኢ ካብ ዓድና ንነብር ማለት እዩ፣ ብዙሕ ገለ መለ እዩ ደብለካ። So it's easy ብቐሊሉ ክትርስዖ እቲ ናትካ ናይ ካፕል ነገር ወይ ናይ ሰብኣይን ሰበይትን ነገር ማለት እዩ። ኣብዚ ኩሉ ግዜ እንታይ ከድልየና እዩ? We have to remember፣ ክንዝክሮ ዘለና፣ remember እቶም ቆልዑ ብኣይን ብዘይካ ሰበይትን ብዘይካ ሰብኣይን ኣይመፁን፣ ራይት? ኦኬ፣ ናይ ክልቴኻ ነገር እዩ። ኦኬ፣ ከምኡ እውን ክልቴኻ ኩሉ ግዜ ብሓንሳብ ክትተሓባበር ኣለካ፣ ክትኩስኩስ ኣለካ። እቲ ኦሪጂናል ንብሎ፣ እቲ ኦሪጂናል ፍላወር ክንኩስኩሶ ኣለና። ስለምንታይ? ቢካዝ ንዝመፅእ ታሽ ማለት እዩ፣ ዋላ ናብቶም ቆልዑ ኩሉ ግዜ እንድሕር ኣቢልካ እቲ ኣቃልቦ ናብቲ ናይ ሰብኣይን ሰበይትን ተኣሽሙ እንድሕር ኣቢልካዮ ተብል ማለት እዩ። እቲ ሓዳርሲ ተኣሽሙ ክኸውን ይኽእል እዩ፣ ክትሰሓሓብ ይኽእል እዩ ማለት እዩ፣ ናይ ግድን እዩ። ሶ ኩሉ ግዜ እዚ እንታይ ኣድልዮ? ኢሂን ምሂን። እቲ ኢሂን ምሂን ምድላይ እሱ ኢና ንብሎ። ኢሂን ምሂን እንድሕር ደይበልና እታ ሓዳር እንዳበለት እያ፣ እንዳነቀፀት እያ ትኸይድ፣ ራይት? እንዳነቀፀት እታ ግራትሲ ወይ ዓዋዊል እንዳበዝሓ ክትከይድ እያ። ኦኬ፣ ቢካዝ እንድሕር let's say ኣርባዕተ ተኣሽሙ ናይ ኤግዛምፕል ናትና እንድሕር ኢልና ክልቴና ኣለና፣ ክልተ ቆልዑት ኣለዋ፣ በዚሑ እቲ ጋርደን ሲ እንዳበዝሐ ካይድ ኣሎ። ነተን ክልተ ጥራሕ እንድሕር ቴክ ኬር ንገብረን ኣለና፣ ነተን ክልተ ዕምበባ ጥራሕ እንድሕር ንጉስኩሰን ኣለና፣ ነቶም ክልተ በዚ ዘለኻ እንድሕር ኣቢልና እንታይ ክኸውን እዩ? በዚ ዱር ክብል እዩ ምሽ? ዝኾነ ዓዋዊል፣ ዝኾነ how do you say weed ኣብ ዓድና? ፀሃያይ ክበዝሕ ማለት እዩ፣ ራይት? ሽዑ እንታይ ንኸውን? ነንሕድሕድና ተኣሽሙ ክንብል ንኽእል ኢና። ቢካዝ ኩሉ ነገር ናይ ተኣሽሙ ጥራሕ ኮይኑ፣ ራይት? ናይቶም ቆልዑ ጥራሕ ኮይኑ። ዋላ እቶም ቆልዑት እውን ክልቴና እንድሕር ተሓባቢርና እቲ ናይ ሰብኣይን ሰበይትን ነገር እንድሕር ኣቢልናዮ፣ እሶም ከዓ ሕጉሳት ክርእዩና ከለዉ ንዓኣቶም ፅቡቕ እዩ። It's healthy, okay? ሕጉሳት ክርእዩና ከለዉ ማለት እዩ። ወይ ክንዛረብ ከለና ኢሂን ምሂን ክንብል ከለና ንዓኣቶም ከዓ ብጣዕሚ ፅቡቕ እዩ። ኦኬ፣ ሶ እዚ ክንርስዖ ደይብልና ማለት እዩ። ሓያል ብጣዕሚ እዩ ምሽ? ቢካዝ ናብቶም ቆልዑ ጥራሕ ኢና ኩሉ ግዜ ንብል ማለት እዩ። ሶ እዚ ኢንተንሽናል ኮይና ዋ ክንዛረብ ኣለና፣ ኢሂን ምሂን ክንብል ኣለና። እንታይ ዓይነት ሓዳር እዩ ደድልየና ኢልና ማለት እዩ። ኦኬ፣ እንታይ ዓይነት ሓዳር? መጀመርያ I can tell you፣ መጀመርያ ሰብኣይን ሰበይትን እንድሕር ኮንካ ቆልዑ ደይብሉ it's ብጣዕሚ ኢዚ እዩ፣ ራይት? ከዚ ናይ ክልቴኻ ነገር እዩ፣ you just go ድኾነ ማለት እዩ። ኦኬ፣ then ቆልዑ ምስ መፀ ይገፍሕ እሞኒ፣ ኦኬ፣ then it could get hard። ናይ ግድን እዩ እንድሕር ኢዚ ኮይኑ፣ I don't know፣ ፌክ፣ maybe ፌክ ድኾነ ተኣሽሙ ለካ እምበር ናይ ግድን እዩ ተኣሽሙ ክኸውን እንድሕር ቆልዑት። ግን እታ ኢሂን ምሂን እንድሕር ኣላ፣ ኦኬ፣ እቲ ቆልዑ ደይብልና ከለና ሲ ተኣሽሙ ነይሩ። ሕጂ ኸ ከመይ ጌርና እቲ ናይ ክልቴና ነገር ብሓደ ክንገብሮ ማለት እዩ። ኦኬ፣ ብሓደ ኢሂን ምሂን ክንብል እዚ የድሊ እዩ ብጣዕሚ። እንታይ ከዓኒ፣ ያ ፀሃያይ፣ thank you። እንታይ ከዓኒ ሓደ ሓደ ግዜ እቲ ኮሚኒኬሽን፣ ዘረባ ወይ ኢሂን ምሂን ምባል እታ መፍትሕ። ኦኬ፣ ካብዚ እንታይ ይብሉ? Communication is the key ይብሉ ብዚ ማለት እዩ። ብጣዕሚ እያ ኣድላይት። እንድሕር ደይ ትዛረብ ኣለኻ ኣብ ናትካ ርእሲ ደሎ እታ ሰበይቲ እንድሕር ክትፈልጦ ደይ ትኽእል ኮይና፣ ኣብ ናይታ ርእሲ ሰበይቲ ደሎ እንድሕር እቲ ሰብኣይ ደይ ይፈልጦ ኮይኑ፣ ኩሉ ግዜ ፍራስትሬሽን ክመፅእ ወይ ከዓኒ ነንበይንኻ ኢኻ ተኣሽሙ ክትከውን። ሶ ኩሉ ግዜ ክትዛረብ ኣለካ፣ ኢሂን ምሂን ክትብል ኣለካ። ብዘይ እዚኣ ብጣዕሚ ሕማቕ እዩ ማለት እዩ። ካልእ ይብል ኩሉ ግዜ፣ like I said፣ እታ ኢሂን ምሂን ሲ ኣብ ክልቴኻ ክትኮን ኣለዋ እምበረይ ወፂኻ ካብ ሓዳርካ ነቦይ ነደይን ክዛረቦም ነመሓዛይ ዶ ገለ ብዛዕባ ሓዳርካ ብጣዕሚ መብዛሕትኡ ግዜ እዚ ናብ ተኣሽም ናብ ድገደደ እዩ ዝመፅእ። ስለምንታይ? እታ ሓዳርካሲ ናይ ክልቴኻ እያ ምሽ? እታ ናይ ክልቴኻ ሓዳር ብሓንሳብ ኮንካ እሂን ምሂን ክትብል እንድሕር ደይትኽእል ኮንካ፣ ኦኬ፣ እሂን ምሂን እንድሕር ክትብል ደይትኽእል ኮንካ ብጣዕሚ ሕማቕ እዩ። ካልእ ንፋስ ከተእትወሉ ትኽእል ኢኻ ማለት እዩ። ኦኬ፣ ኩሉ ግዜ ድብል እቲኦም ወለዲ ድዮም መሓዙት ድዮም ገለ ኩሉ ግዜ ክሕግዙኻ ኢሎም እዮም ድብሉ። ግን እንድሕር ሕማቕ ትዛረብ ኮንካ ወይ በት ሰብኣይካ ድዩ በት ሰበይትኻ ድዩ እንድሕር ትዛረብ ኮንካ፣ ኩሉ ግዜ ከዓኒ ወይ ተን መሓዙት ናይታ ሰበይቲ ናታ እየን ክወስዳ፣ ናታ ሳይድ ክወስዳ እየን ማለት እዩ። ሰብኣይ ከዓ ከምኡ ናቹራሊ ማለት እዩ። ኦኬ፣ ናይ ግድን እዩ ከምኡ ማለት እዩ። ሶ ኩሉ ግዜ እሂን ምሂን ክንብል ክንመሃር ኣለና። መብዛሕትና እዚ ከዓኒ ክንመሃሮ ደለና እዩ። ከዚ መብዛሕትኡ ግዜ ኣይተመሃርናዮ ነዚ፣ let's be honest ማለት እዩ። ብሓቂ እዚታት ኣይተመሃርናዮን። ኦኬ፣ ዝኾነ ነገር ኦ ነደይ ከደ ክዛረባ እየ፣ ኦ ነቦይ ከደ ክዛረባ እየ፣ ተኣሽምሎ። ኦኬ፣ ግን ምስ ዓባኻሲ you have to know፣ ኣብዚ ከማን ክትፈልጦ ኣለካ ከመይ ጌርካ ኮሚኒኬሽን ከም ትገብር፣ ራይት? ሶ ከምኡ ጌርና እንድሕር ዝኾነ በርቲዓትና ኣላ ብሓደ ኮይንና ክንዛረብ ክንክእል ኣለና። ኦኬ፣ እዚ ከዓ ክንመሃሮ ዘለና እዩ ማለት እዩ። Anyway, let me say, please share ግበሩ። እዚ ድብሎ ዘለኹ እንድሕር ንዝኾነ ሰብ ይጠቕሞ እዩ እንድሕር ትብሎ ኮንኩም፣ by the way, share ግበርዎ ኩሉ ሰብ ምእንቲ ክሪኦ። ኩሉ ግዜ ይርስዐ ከምኡ ክብል፣ ግን ሎማዓንቲ especially I feel like እዚ ንብዙሓት ሰባት ክብል ይኽእል እዩ፣ ክጠቅም ይኽእል እዩ። ኦኬ፣ ብዙሓት ብዙሕ ግዜ ይብል እየ። ብዙሕ ግዜ ሲ ብዙሕ messages ይረክብ እየ። So especially እቶም ዝሰደድኩምለይ ድሕር ኣለኹም ኣብዚ፣ please share ንግበሮ ኩሉ ሰብ ምእንቲ ክመሃር ኣሎ። ኦኬ፣ so እንታይ ክንገብር ኣለና? ኦኬ፣ so እንታይ ኢልና? ነቲ መሬት ክንከናኸሎ ኣለና። ምስ ዘረኣናዮ ግን ማይን ፀሃያይን ካልእን ኩሉ ነዚ ዋላ ምስ በቆለ እውን እንታይ ኣሎ ካልእ ከዓ፣ እንታይ ኣሎ ካልእ ከዓ ምስ በቆለ ፅቡቅ ክረአ ከሎ መን መፅእ? ኩሉ ግዜ ናይ ደገ ዝመፅእ ነገር ኣሎ፣ ራይት? What happens እንድሕር ኣብ ዓድና እንድሕር ፅቡቅ ዕፉን ወይ ፅቡቅ መሸላ እንድሕር ኣቢሉ ኣዕዋፍ ይመፃ፣ ራይት? ኦኬ፣ you have to be careful ብከምዚ ከዓ ትብለክ። ኣዕዋፍ ይመፃ በዚ በዚ በዚ፣ ስለምንታይ ክበልዓ ይመፃ፣ ራይት? ፅቡቅ ነገር እንድሕር ኢኻ sometimes ካብ ኣውትሳይድ ካብ ዝወፃኢ ተኣሽ ማለት እዩ። ኩሉ ግዜ ሰብ ድብል ኩሉ ግዜ ኣሎ ማለት እዩ። ግን ናይ ክልቴኻ ስለ ዝኾነ ሓዳር ኩሉ ግዜ ብኡ እውን ክትብል ኣለካ ማለት እዩ፣ ክትርኢ ኣለካ። You have to be discern, okay? I don't know ብዓድና እንታይ እዩ። Anyway, ኩሉ ግዜ so ዝኾነ እንታይ ትገብር እንድሕር ተኣሽሙ ኮይኑ፣ ኣብዚ ዓዲ እንታይ እዮም ድብልዎ፣ ስኬርክሮ ዝበሃል ኣሎ፣ ራይት? ከምዚ ተን ኣዕዋፍ መፀን ምእንቲ ከይበልዕኦ ነቲ እኽሊ ተፍርዮ ዘለኻ ፅቡቅ ዝመስል ዘሎ። መብዛሕትኡ ግዜ ተን ኣዕዋፍ እንታይ ኣይፈልጣንን ብኸመይ ትሰርሕ ኣለኻ። ብጣዕሚ ሓያል፣ ብጣዕሚ ተኣሽሙ ብዙሕ ግዜ ከምተ ኣብኡ ከምቲ ወፊ ዘለኻን ብዙሕ ፃዕሪ ከም ዘለዎን ኣይፈልጣን እየን፣ ራይት? ጥራሕ ፅቡቅ ይመስል ኣሎ እዚ ኢለን እንድብላ፣ ራይት? ክንደይ ተኣሽሙ ኣለዎ። So you have to be careful ከምኡ ከዓኒ ማለት እዩ። ኦኬ፣ ሰብኣይ ዲኻ ሰበይቲ ዲኻ ካብኡ ከዓኒ you have to be careful ኩሉ ግዜ ማለት እዩ። Alright? ሰብኣይን ሰበይትን እንተኾይንካ ኩሉ ግዜ ኣነ ድብል ምስ ካልኦት ሰብኣይን ሰበይትን እንደኾኑ፣ so I'm saying እቶም ኣዕሩኽትኻ ከማኻ ድመስሉ፣ ከምቲ ከማኻ ናባኻ መንገዲ ከምቲ ስኻ ትኸዶ ዘለኻ፣ ኦኬ፣ ከምኡ ክትብል ኣለ ሓፁር ትገብረሉ። Thank you። ሓፁር ትገብረሉ ካልእን ማለት እዩ። So ክትከላኸሎ ኣለካ። ናይ ደፍረኻ ኩሉ ግዜ ኣይኮነን፣ ሓደ ሓደ ግዜ you have to ክትከላኸልካ ኣለካ ማለት እዩ። Alright፣ ካልእ እንታይ ኢና? ከምቲ ኩሉ ግዜ ከምቲ ኣብ ጀርዲን ወይ ኣብ ተኣሽሙ እንታይ ኣሎ፣ ኣብ ግራት፣ ኦኬ፣ እንታይ ኣሎ? ከምቲ ተኣሽሙ፣ let me see, actually I want to make sure you guys get it, so hold on. ኩሉ ግዜ ሲ ሪስፖንሲቢሊቲ ወይ ሓላፍነት ናይ ክልቴኻ እዩ፣ ራይት? ኣብ ጀርዲን ድዩ ዋላ ኣብ ተኣሽሙ ሓላፍነት ናይ ክልቴኻ እዩ ዝወስድ ምሽ? ንዑ ተሰኪምና፣ ሓላፍነት ተሰኪምና ናይ ክልቴና ከዓኒ፣ anyway ናይ ሰለስቴና፣ I would say ኣብ ሓዳር ኩሉ ግዜ ሰለስተ እዩ፣ ራይት? እስኻን ሰብኣይን ሰበይትን ኣለዉ፣ እግዚኣብሄር ከ ኣሎ። So ኩሉ ግዜ ኣብ እግዚኣብሄር ክትምርኮስ ኣለካ ማለት እዩ። ኦኬ፣ trust me፣ እግዚኣብሄር እንድሕር ሳልሳይ ጌርካዮ ኩሉ ግዜ ድኾነ እንድሕር ጨኒቕልካ ኣሎ ናበይ ትሃድም? ናብ እግዚኣብሄር ኢኻ ትሃድም። ኦኬ፣ ሓንቲ ነገር ኣነ ዝተምሃርኳ ኣብ ህይወተይ ማለት እዩ፣ ድኾነ ነገር ኣብ ሓዳር፣ ስፔሻሊ ሓዳር ብዛዕባኻ እዩ ድምህረካ መብዛሕትኡ ግዜ። ኦኬ፣ ሓዳር ብዛዕባኻ እንድሕር if you allow it ማለት እዩ፣ እንድሕር ተኣሽም ጌርካ ብዛዕባ ነብስኻ እዩ ድምህረካ። ስለምንታይ? ዝኾነት ነገር ጭንቕ እንድሕር ኢላ፣ ኦኬ፣ thank you፣ ዝኾነት ነገር ጭንቕ እንድሕር ኢላ ኣብ ሓዳር ክትሃድም ትኽእል ኢኻ። It's easy, right? It's easy። ቀሊል እዩ ክትሃድም ክትወፅእ ካብ ሓዳር፣ right? ዋይ እዚኣ ስንድዒ የፀይባሃኒ ኣላ ኢልካ ክትወፅእ፣ right? ናብ እግዚኣብሔር እንድሕር ከድካ ግን ኦ ሓግዘኒ ሓግዘኒ፣ ሰለስተና ኢና እሞ there's always ሰለስተ። We have to remember ሳልሳይ ከም ዘለና። ሓዳር ብኸመይ ተመስሪቱ ስለምንታይ መጀመርያ ክንብል ኣለና። ኦኬ፣ so እንድሕር ምስ ሰብኣይካ ኮሪኻ ዲ ወይ ሰበይትኻ ኮሪኻ እንድሕር ተኣሽሙ ኣቢልካ ኣሎ፣ ቅድሚ ናብ ካልኦት ምህዳም ወይ ናብ ካልኦት ምኻድ፣ ኢብን ናብ ኣሕዋትካ ድዩ ናብ ኣዕሩኽትኻ ድዩ ናብ ገለ ምባል፣ ናብ እግዚኣብሔር ምህዳም። ኦኬ፣ ከድካ ንእግዚኣብሔር ትዛረቦ፣ right? Because ሰለስቴኻ ኢኻ። ካብኡ ተቢልካ ከዓ trust me፣ እንድሕር ጸሊኻሉ፣ እንድሕር ንነብስኻ እንታይ እየ ደብል ኢልካ more ሃዲእካ ይህን ምሂን ክትብል ትኽእል ኢኻ ማለት እዩ፣ right? Right? Because ንእግዚኣብሔር እንድሕር ተዛሪብካዮ ባዕሉ እግዚኣብሔር ከማን ይብለካ እዩ፣ right? ይምህረካ፣ ይገንሓካ፣ right? If you have the right spirit ማለት እዩ፣ እንድሕር ክትቅበል ደሊኻ ማለት እዩ። ኦኬ፣ so እንድሕር ከምኡ ጌርካ and then ናብቲ ሰብኣይካ ክትምለስ ከለኻ ክትዛረብ ኣብ ግዜ ታሽም ማለት እዩ፣ ኣብ ግዜ ዝኾነ ነገር ምኹራይ ኣሎ ገለ ኣሎ ናይ ግድን እዩ ኣብ ሓዳር እዚ። ኦኬ፣ all I know is እንድሕር ሓዳርና ዋላ ሓንቲ የብሉን ትብል ኣለኻ፣ something is not right። ሓዳርና ኩሉ ግዜ ከምዚኣ ትኽ ድበለት እያ እንድሕር ትብል ኣለኻ ሰብ ኣብዚ፣ something is not right። Because ሓዳር successful ሓዳር ከምኡ ይኮነን። Just because ከምዚ successful ዕዉት ተኣሽሙ ዕዉት ግራት ወይ ማዕበለ ግራት ወይ ጀርዲን፣ ኦኬ፣ ተኣሽሙ ብዙሕ ፃዕሪ ይደልዮ። እትና ስቕ ኢልካ ኦኬ ፅብቕቲ ግራት ኣላሃኒ እሞ ስቕ ኢልካ እንድሕር ኣቢልካ እግዚኣብሔር take care ክገብራ ኢልካ እንድሕር ስቕ ኢልካ፣ let me tell you፣ ኩሉ ነገር ክመሊኡ ፅብቕቲ ይኮነት እሞ ሕውሽዋሽ ከብሎ እዩ፣ right? እንድሕር ብሓደ ኮንካ ዋላ ሓጋይ ኮይኑ ድዩ ዋላ ክረምቲ ኮይኑ ድዩ ዋላ ተኣሽሙ ኮይኑ ድዩ ብሓንሳብ ኮንካ እንድሕር ተኣሽሙ ጌርካዮ፣ ነቲ ድመፀካ ተመክሮታት እንድሕር face ጌርካዮ ብሓንሳብ ኮንካ እንድሕር ኣቢልካዮ ግን that's ዕዉት ሓዳር እሳ። There's no ስቕ ኢልካ ኦ ምኹራይ ደይብሉ ምባል ደይብሉ ገለ ሓዳር እንድሕር ኮይኑ that's not, something is not right ማለት እዩ። ሓዲኡ ወይ ሓደ ሰብ ፈሪሑ ኣሎ፣ ፈሪሑ ዋ እዚ ከይትገድፈኒ ዝኾነ ነገር ኣሎ ማለት እዩ። ኩሉ ግዜ thank you ups and downs ኩሉ ግዜ ናይ ግድን እዩ ላዕልን ታሕትን ክትርኢ ኣብ ሓዳር ማለት እዩ። Okay, that's normal። So ከምኡታት ክህሉ ከሎ ኩሉ ግዜ ካብ ናብዚ ምህዳም ወይ ናብ ካልእ ብልጭልጭ ድብለካ ምህዳም እንታይ እየ ድኸውን ዘለኹ ኢልካ ንነብስኻ መጀመርያ ኣብ ቅድሚ እግዚኣብሔር ኮንካ ንነብስኻ what's going on? Okay፣ ሓንቲ ነገር ኩሉ ግዜ ድብል ሓዳር is ሓዳር። It doesn't matter ካብዚ ሓዳር ወፂኻ ናብ ካልእ ሓዳር ወፂኻ still ሓዳር እያ፣ ካልእ ተኣሽሙ የብላን። Okay, so what I'm saying is ኩሉ ግዜ of course it takes two። Okay፣ ኩሉ ግዜ ናይ ክልተ ነገር እዩ። ሓደ ሰብ ጥራሕ እንድሕር ኩሉ ግዜ እቲ ጀርዲን take care ይገብሮ ኣሎ፣ እንድሕር ነቲ ጀርዲን ኩሉ ግዜ ሓደ ሰብ ጥራሕ እንድሕር ኮይኑ ይሰርሖ ኣሎ፣ ሓደ ሰብ ጥራሕ እንድሕር ኮይኑ ማይ የስትዮ ኣሎ፣ ሓደ ሰብ ጥራሕ እንድሕር ኮይኑ ኩሉ ግዜ እቲ ተኣሽሙ ደብል ይርዳእኩም ኣሎ። ብጣዕሚ ንሓደ ሰብሲ ብጣዕሚ ከቢድ ክኸውን ማለት እዩ። ከቢድ እንድሕር ኮይኑ ኩሉ ግዜ ከዓኒ it's easy እቲ ሓደ ሰብ give up ክገብር። ዋ መዓስቲ ኣይኮነለይን እዚ እስካዕ መዓስቲ በይነይ ኮይነ ገለ ኢሉ ሲ ክደክም ሓደ ሰብሲ ናይ ግድን እዩ ማለት እዩ። Okay, so I understand, I understand ከምኡ እንድሕር ተብሎ ኮንኩም ማለት እዩ because it always takes two። Okay፣ ክተጣቕዕ it takes two። ሓደ ሰብ ንበይኑ ከጣቕዕ ኣይክእልን እዩ። ዋላ ከምዚ ሙሉእ ዕድሚኡ ከምዚ ዝተገበረ ከተጣቅዕ ኣይትኽእልን ኢኻ። So it takes two። So I understand, I know ገለ ገለ ሰባት ሓደ ሓደ ግዜ እቲ ግራት ወይ እቲ ኣሽሙ successful ኣይኮነን። Why? Because something was broken። It takes two። ኩሉ ግዜ ክልቴኻ ኮንካ ከተብል ኣለካ ማለት እዩ። Okay፣ ካልእ ሓንቲ ነገር ክብላ ድደሊ፣ ኩሉ ግዜ ብእንግሊሽ ክብላ እየ። Okay, don't compare ሓዳርካ ምስ ካልእ ሰብ compare ኣይትግበራ፣ ኣይተወዳድራ። ኣብ ሓዳር ውድዳር ከም ምውድዳር ድኸፍእ የለን። Okay, and please understand እዚ I'm gonna try, I've been praying about this ምእንቲ ተኣሽሙ ክርዳእና ማለት እዩ ብትግርኛ። You know ትግርኛ ከማይ። Anyway, so ምውድዳር ብጣዕሚ ሕማቕ እዩ። Okay, how do they say ኣብዚ comparison is the thief of all joy። ኣብ ሓዳር እንድሕር ተወዳድር ኮይንካ ምውድዳር ነቲ ናትካ ሓጎስ እዩ ዝሰርቆ። ኦኬ፣ ምውድዳር ነቲ ናትካ ሓጎስ እዩ ዝሰርቆ። ስለምንታይ? እንድሕር ተወዳድር ኣለኻ ምስ ካልኦት ተኣሽሙ ማለት ናይ ካልእ ሓዳር፣ ልስን፣ መጀመርያ ኣይትፈልጥን ኢኻ ኣበየናይ ተኣሽሙ፣ ብደገ ጥራሕ ኢኻ ትርኢ ዘለኻ። ኦኬ፣ ብደገ ጥራሕ ኢኻ ትርኢ ዘለኻ። ካልእ ኣይትፈልጥን ኢኻ ክንደይ ተኣሽሙ፣ ዋላ እቶም ሰባት እቶም ኮምፔር ትገብሮም ዘለኻ ወይ ተወዳድሮም ዘለኻ ምስ ናትካ ሓዳር፣ you don't know ክንደይ መስዋእትን ክንደይ ፃዕርን፣ ኦኬ፣ ኣብቲ ግራት ናቶም፣ ኣብቲ ጀርዲን ናቶም፣ ኣብቲ ሓዳር ናቶም ክንደይ የጥፍኡ ኣለዉ፣ ክንደይ ተኣሽሙ ኢንቨስት ይገብሩ ኣለዉ ኣይትፈልጥን ኢኻ ዘለኻ፣ ራይት? ሶ እዚ ኩሉ ከይፈለጥና እንታይ ንገብር? ኦኬ፣ ተኣሽሙ ንገብር፣ ኮምፔር ንገብር ማለት እዩ። እዚ ከይፈለጥና እንድሕር ከምኡ ጌርና እቲ ሓጎስ ዘለና ዋላ ኣብ ገዛና ከማን ኣይንፈልጦን ኢና። ክንደይ ፅቡቕ ከም ዘለና ከማን ኣይንፈልጥን ኢና። ስለምንታይ? ምውድዳር ነቲ ናትካ ሓጎስ ጆይ እዩ ዝሰርቆ። ነቲ ደለካ ከማን ፅቡቕ ከማን ትርስዖ። ቢካዝ ስለምንታይ? ንተኣሽሙ ብልጭልጭ ኢኻ ትርኢ ዘለኻ። ፈርስት ኦፍ ኦል ብልጭልጭ ይብል ዋላ ሌትስ ጀስት ሴይ ዋላ ናተይ ስእሊ፣ especially now ኣብ ፌስቡክ ንርኢ። By the way, we're all guilty, okay? Let me say, ኩልና ተኣሽሙ ከምኡ ኢና። As human beings፣ ከም ደቂ ሰባት ከምኡ ኢና። እንድሕር ብልጭ ብልጭ ንርኢ ኮይና፣ ወይ እዚኣስ ወርቂ ክትከውን ኣለዋ። ዋላ ወርቂ ደይኮነት እኳ፣ ስለምንታይ? ብልጭልጭ ጥራሕ ስለ ትብል ዘላ። ኦኬ፣ መብዛሕትኡ ግዜ ብኸምኡ ኢና ኣብ ደይ ተኣሽሙ ንብል። ኦኬ፣ ሶ እንድሕር ዋላ ዕዉት ሓዳር እንድሕር ንርኢ ኣለና፣ መጀመርያ ክንደይ መስዋእትን ክንደይ ፃዕርን ክንደይ ተኣሽሙን ከም ዝጥፍኡ ደለዉ እቶም ሰባት ክንፈልጥ ኣለና። ኦኬ፣ ስለምንታይ? ቀሊል ሓዳር የለን። ቀሊል ሓዳር ከምዛ ቀላል ተኣሽሙ፣ ከምዛ ቀላል ግራት እንድሕር ኣብ ፅቡቕ ግራት ፅቡቕ ተኣሽሙ እንድሕር መፂልካ፣ ፅቡቕ እቶት እንድሕር ወፂልካ ኣብ ግራት ብቀላል ኣይኮነት፣ ብዙሕ እያ ተብል፣ ራይት? ብዙሕ ፃዕርን ብዙሕ መስዋእትን ብዙሕ ተኣሽሙ እያ ትኸፍል። The same thing፣ ሓዳር ከዓ ከማያ፣ ካልእ የለን። ቀሊል ዝበሃል ነገር የለን ዝኾነ ነገር። ዕዉት እንድሕር ክንብል ከለና ክንብል ኣለና፣ ክንሰርሕ ኣለና፣ ናትና ጥራሕ ክንብል ኣለና፣ ናትና ጥራሕ ክንርኢ ኣለና። ናትና whatever ኮሚደረ ድን ሽጉርቲ ድን መሸላ ድያ ዋላ ስገም ድያ whatever it is ንዓኣ ክነብል ኣለና እምበር ናይዚኦም ዋ ናይዚኦም ጣፍ ደኣ ፅብቕቲ ትመስል። That's not, you don't have ጣፍ። Take care of your መሸላ። Okay, you don't have ጣፍ። ናቶም ጣፍ ባዕሎም take care ግበርዋ። Okay, so ካልእ እንታይ ክብል ደለ፣ ከምዛ ናትና ከምዛ ናይ ግራት፣ okay፣ ኣብ ግራት እንታይ ኣሎ? ኣብ ተኣሽሙ ከምዚ ወቕትታት ኣሎ፣ ራይት? ኣብ ግራትን ኣብ ሓዳርን ወቕትታት ኣሎ፣ ሲዝንስ ኣሎ። Okay, I need you guys to get this. እዚኣ ኣንደርስታንድ ንግበራ። Okay፣ ንብዙሓት ሰባት ክትሕግዛ። ኣብ ግራትን፣ okay፣ ኣብ ዝኾነ ተኣሽሙ ማለት እዩ፣ ኣብ ሓዳርን ወቕትታት ኣሎ። Okay፣ ኩሉ ግዜ ናይ ክረምቲ ኣሎ። Okay፣ ኩሉ ግዜ ንዘርኣሉ ነገር ኣሎ። Okay፣ ናይ ምንታይ ኣሎ? ናይ ፅድያ ኣሎ። Okay፣ ዘበን ወይ ኣብዚ ቁሩብ ድብለሉ ንፅየሉ ነብለሉ ኩሉ ነገር ማለት እዩ ኣሎ፣ ራይት? ኩሉ ነገር ኣሎ ማለት እዩ። ኩሉ ነገር ሲዝን ኣለዎ። ሓዳር እውን ከምኡ። Okay፣ ተረዲእኩም? እቲ ተኣሽሙ ኣለና፣ እቲ ወቕትታት ኣለና ወይ ሲዝንስ ኣለና ኣብ ሓዳርን ኣብ ተኣሽሙን። ሓንቲ ነገር ክንርዳእ ኣለና። ሶ ንዘርኣሉ ኣሎ፣ okay፣ ንፅየሉን ክብል ከሎ ከዓኒ ንፅየሉን ነብለሉን ኣሎ። ምስ በቆለ ከዓኒ እንታይ ኣሎ? ሃርቨስት ታይም ኣሎ። Okay, how do you say harvest time ኣብ ዓድና? ቀውዒ፣ ራይት? ፃማኻ ትረኽበሉ፣ ራይት? ፃማኻ ትረኽበሉ፣ እቲ እኽልታት ትሓፍሰሉ ከዓ ኣለና ምሽ? ሃርቨስት ሲዝን። ናብቲ ሃርቨስት ሲዝን በቲ ናይ ክረምቲ ከይሓለፍካ፣ በቲ ፅድያ ከይሓለፍካ ናብ ሃርቨስት ሲዝን ክትከይድ ትኽእል ዲኻ? No, you can't. ክትከይድ ኣይትኽእልን ኢኻ ምሽ? The seasons ኣሎ ማለት እዩ። ኣብቲ ሲዝንስ ከይበፃሕካ you can't say. So እስኻ እንድሕር፣ exactly፣ ንሓፍሰሉ፣ thank you። እንድሕር እስኻ እንድሕር ኣብቲ ሳመር እንድሕር ደይጎስጎስካ፣ ኣብቲ ስፕሪንግ ምስ ኣበለ ከዓ ኣብቲ ሳመር እንድሕር ደይጎስጎስካን ደይተኸልካን በልካን፣ ኣብቲ ስፕሪንግ ኣብቲ ፅድያ ከዓኒ እንድሕር ደይፀሃኻን እንድሕር ደይስተኻን እንድሕር ደይመልመልካ ኩሉ ማለት እዩ። Okay፣ ኣዕዋፍ ከይመፃ ኣይበልካን ኩሉን፣ ከመይ ጌርካ ኣብ ምንታይ፣ ከመይ ጌርካ ኣብቲ ሃርቨስት ሲዝን፣ okay፣ ኣብቲ ሃርቨስት ሲዝን ወይ ኣብቲ ምሕፋስ ከመይ ጌርካ ትፅበ ማለት እዩ፣ ራይት? Okay፣ ክንፅበ ኣይንኽእልን ኢና። So እቶም ካልኦት ክንሪኦም ከለና ናቶም ሃርቨስት ሲዝን ድዩ? Okay፣ ሓንቲ ነገር ክንርዳእ ደሊ ኣለኹ። ኩሉ ሰብ፣ ኩለን ሓዳር፣ ኦኬ፣ ሓዳር ናተይ ሓዳር ዝተፈለየት እያ ከም ናይ ካልኦት ሓዳር። ሶ ናተይ እንድሕር ሃርቨስት ሲዝን ኣሎ፣ ናተይ እንድሕር ኣብ ፅዲ ኣሎ፣ ኣብ ምንታይ፣ ኣብ ወቕቲ እንድሕር ኣብ ቀውዒ እንድሕር ኣሎ ናተይ ሓዳር፣ ናይ ካልእ ሓዳር፣ ኦኬ፣ ናይ ጎረቤተይ ሓዳር ወይ ናይ፣ thank you, I'm trying very hard, I'm trying very hard ብትግርኛ። ናይ ካልእ ሓዳር፣ ናይ ጎረቤተይ ወይ ናይ ኣዕሩኽተይ፣ ኦኬ፣ እንታይ ክኸውን ይኽእል? They could have ክረምቲ፣ ክረምቲ just ትጅምር ኣላ ክትከውን ትኽእል እያ ናቶም፣ ኦኬ። And ናተይ እንድሕር ኣብ ክረምቲ ኣሎ፣ maybe ናይ ጎረቤተይ ወይ ናይ ዓርከይ ኣብ ፅድያ ኣላ ክትከውን ትኽእል እያ። እዚኣ ክንርዳእ ኣለና። ሶ ነቲ ናተይ ሃርቨስት፣ ነቲ ናተይ ናይ ምሕፋስ፣ ኦኬ፣ ግዜ ክትርእዩ ከለኹም፣ ኦኬ፣ እንድሕር ክትርእዩ ከለኹም ናተይ መብዛሕትኡ ግዜ ኣብኡ እንድሕር በፂሕና፣ that means ብዙሕ ፃዕሪ ኣጥፊአሉ እየ ማለት እዩ፣ ራይት? ናትኩም ግን ኣብ ክረምቲ ኣለኹም፣ ኦራይት? ቢካዝ እቲ ሲዝን ኣሎ ማለት እዩ። ሶ እንታይ ኣሎ? እታ ምውድዳር ነታ ናይ ክረምቲ ናትኩም ከማናይ ትሰርቆ ማለት እዩ። ተረዲእኩም? ነቲ ሓጎስ ናይ ክረምቲ እቲ ግዜ ደለኩም ናትኩም ይሰርቆ ማለት እዩ። ስለምንታይ? ካብ ክረምቲ ጃምፕ ጌርኩም ሲ ናብቲ ናይ ቀውዒ ንብሎ፣ ኦኬ፣ ኢኹም ትብሉ ዘለኹም። ሶ ተረዲእኩም ብኸመይ ይሰርሕ ማለት እዩ። ሶ ካልእ ሰብ ክንሪኦ ከለና ናቶም ቀውዒ ወይ ናቶም ድሓፍስሉ፣ ዋው፣ we say congratulations፣ እንኳዕ ሓገዞም። That means ብዙሕ ሰሪሖም እዮም ማለት እዩ። ፃዕሪ ብዙሕን መስዋእትን ኣቢሎም እዮም ማለት እዩ ኣብ ቀውዒ በፂሖም ዘለዉ። ሶ ኣነ ከዓ እንታይ ክንብል ኣለና? እዋ፣ I can't wait። ኣነ ከዓኒ ኣብኡ ክበፅሕ ሲ ይፅዕር ኣለኹ ማለት እዩ፣ ክፅዕር ኣለኒ ማለት እዩ። ኦኬ፣ ኩሉ ግዜ ኣይንፈልጦን ኢና ኣበይ ኣለዉ ሰባት። The same thing፣ ሰብ እንድሕር ርኢናዮም፣ እንድሕር ኣብ ሕማቕ ተኣሽሙ ኣለዉ፣ እቲ ናቶም ተኣሽሙ ክኸውን ይኽእል እዩ። ካልኣይ፣ እታ ረብዐይቲ ደላ እንታይ እያ? እታ ረብዐይቲ ደላ እንታይ እያ? ኩሉ ግዜ፣ ኦኬ? ኤማ፣ I like that. ካልኣይቲ፣ ራብዐይቲ እንታይ ኣላ? ኩሉ ግዜ ክንርስዓ ደይብልና፣ ደርቂ ከም ደላ ከዓኒ ክንርስዓ የብልናን። ሪመምበር፣ ኣርባዕተ እየን፣ ራይት? ሶ ኣብ ሓዳር ከዓኒ ደርቂ ከም ደላ ክንርስዓ የብልናን። You need to know this. You need to know this. ክንፈልጦ ኣለና። ደርቂ ከም ደላ ኣብ ሓዳር ከዓኒ ክንርስዓ የብልናን። Now, here's the thing. እቲ ኣተኣሽምነ ናይ ሓዳርን ናይ ተኣሽምን፣ ናይ ሓዳርን ናይ ግራትን ሕጂ ሪመምበር፣ ኩሉ ግዜ ከምታ ኣብ ወቕቲ ክንገብር ከለና፣ ኩሉ ግዜ ክንገብረልና ኢልና፣ ኦኬ፣ ኦኬ፣ ክኾነልና ኢልና ኩሉ ግዜ ንጉስጉስ፣ ንፅዕር፣ ነብል፣ ኩሉ ነገር ማለት እዩ። ግን ኩሉ እንታይ እዩ? ኣብ ትሕቲ እግዚኣብሄር እዩ፣ ራይት? ሓደ ሓደ ግዜ ክኾነለይ ኢልካ እንዳበልካዮ ከለኻ፣ እንዳገርካ ከለኻ፣ ሳምታይምስ እንታይ ኣሎ? ደርቂ ይመፀካ። እዚ ኩሉ ሰሪሕካ ከለኻ፣ እዚ ኩሉ ቢልካ ከለኻ፣ ደርቂ ይመፀካ፣ ራይት? ናይ ግድን እዩ። እዚ ከዓኒ ኮንትሮል ክትገብሮ ዘይትኽእል እዩ ማለት እዩ። ግን ኢሂን ምሂን እንድሕር ትብል ኮንካ፣ ብዙሕ ሱር፣ እቲ ሱር እንድሕር ኣለካ ማለት እዩ። ኢሂን ምሂን ዘረባ እንድሕር ተኣሽሙ ተማሂርካ ኣለኻ፣ ብኸምኡ ትብል ኣለኻ፣ what do you do? Oh, there you go. There's ደርቂ ሲዝን መፂ ኣላ ማለት እዩ ትብል። ናይ ግድን እዩ ክመፀካ፣ ምሽ? ናይ ግድን እዩ። ኣብ ሓዳር ኣላ ደይብሉ ደርቂ ድብል ሓዳር፣ again, that's fake ሓዳር። Let's just say fake news. That's for funny, okay? እንድሕር ደርቂ ዘይብሉ ሓዳር እንድሕር ትፅበዩ ኣለኹም፣ then ጠፊእኹም ማለት እዩ። ሶ እንታይ ክንከውን ኣለና? ደርቂ ከም ንመፅእ ፈሊጥና እንታይ ክንገብር ኣለና? ክንብል ኣለና። Even though ኣይንፈልጦን ኢና፣ ኣበየናይ መዓስ ድመፅእ ደርቂ ኣይንፈልጦን ኢና፣ ራይት? ግን ንዕኡ ክመፅእ ከም ድኾነ ፈሊጥና ክንብል ኣለና፣ ክንደላደል ኣለና፣ or we have to get ready, okay? Okay፣ ስለምንታይ? እንድሕር ደርቂ መፂኡ፣ it's easy, again፣ እቲ ቀሊል እዩ። Oh no፣ ደርቂ እዚስ ኣይደልየን ኢልና ናብ ካልእ ክንከይድ፣ okay? Listen, listen፣ ናብ ካልእ ክንከይድ ብጣዕሚ ቀሊል እዩ። ደርቂ ኮይኑ ኩሉ ደርቂ፣ okay? There's no, sorry፣ ብትግርኛ፣ ኢንግሊሽ ትኸውን ንዓይ መበለለይ፣ but I hope ትግርኛ ተብሉ ኣለኹም፣ okay? ደርቂ እንድሕር ኮይና ሲ፣ it's easy፣ ኩልና ተኣሽሙ easy እዩ ናብ ካልእ ክንከይድ ማለት እዩ። ብልጭ ልጭ ድብል በዚ። ስለምንታይ? ኣብ ገዛና እንድሕር ደርቅላ፣ ናይቶም ካልኦት ከዓ እንድሕር እቲ ቀውዒኦም እንድሕር ኣሎ፣ እንታይ ንገብር? እዋይ፣ ናይዞም እንዳምሽምስ እቲ ተኣሽሞም፣ እቲ ፍላወር እሞ ረእይዎ፣ እቲ ፍዮሪ እሞ ረእዮ። እዛ ገዛ ዳ እንታይ ኮይና? ደርቂ ኮይና፣ ራይት? እዚ ናይ እንዳ ጎረቤትናስ ወይ እንዳ መን ሽሙ ዓርክናስ ረእዮም እዚ፣ ረእዮም እዚ ጣፍ፣ እዚ መሸላ ኮይኑ ዘሎ። እንታይ ደኣ እዛ ገዛይሲ እታ ሽሙ ኮይና? You see, right? ናይ ግድን ከምኡ ክህልወኩም እዩ። You are going to have ደርቂ season. We all do. Okay? Everybody is going to have ደርቂ season ኣሎ። So how do you፣ እንድሕር እቲኣ ኢህን ሚህን እንድሕር ኣላታ፣ remember፣ ኢህን ሚህን እንድሕር ኣለሃካ፣ you don't go። መጀመርያ ሰለስተ፣ remember፣ ሰለስተ ኢኻ። እስኻን ሰብኣይካን or ሰበይትኻን ወደ ከተኹም እግዚኣብሄርካ፣ right? So what do you do? ደርቂ እንድሕር ኮይኑ ኣሎ፣ you have to assess። እንታይ እዩ ኮይኑ ኢልካ ክትብል ኣለካ። እንታይ እዩ ኮይኑ? That's ኢህን ሚህን ንበላ እስከ። ከመይ ገይሩ፣ እንታይ ኮይና ኢና ኣብዚ በፂሕና ዘለና፣ right? Okay? እንታይ ክንገብር ኣለና? Again፣ እቲ ሓዳርናስ ከምዚ ክኸውን ኢና ደሊናዮ ነርና። ዋ፣ እንታይ ደኣ ኮይኑ? Okay? What's going on? እንታይ ኮይኑ ደኣኒ ኣብዚ ደርቂ በፂሕና ኣለና? Okay? Remember፣ natural ደርቂ ኣለና። ግን ከመይ ጌርና ነዚ? Okay? ፅቡቕ ኮይኑ ኢልናዮ፣ ኣዕዋፍ ዶ መፅአን ነረን እንደ ረኣናዮ? You know what I mean? ይርድኣኩም ክኸውን። ኣዕዋፍ ዶ ደኣ መፅአንን? Okay? Because ብዙሕ ፅቡቕ ደበና መሲልና ነይሩ፣ ግን ኣዕዋፍ maybe መፅአን እየን ክትብልካ assess ክትገብር ኣለካ። ካልእ፣ ዋ፣ እንታይ ደኣ ማይ ኣስቲናዮ፣ ገለ ኣስቲናዮ፣ ወይ ከዓኒ ኩሉ ጌርናዮ፣ ማይ ከዓ ኣይሃረመን። Okay? ማይ እንድሕር ደይሃረመ ከዓ፣ that's another natural disaster ማለት እዩ። ብኔቸር ዝመፀ ማለት እዩ። ብተፈጥሮ ናይ ተኣሽም ማለት እዩ። ኮንትሮል ክትገብሮ ዘይትኽእል ማለት እዩ። Okay? ኣብዚ ሕጂ ማይ እንድሕር ደይሃረመ፣ ኣበይ ከም ዘለኻ፣ of course፣ ተኣሽም ኣለካ፣ ግን ማይ እንድሕር ክትብል ኮንካ፣ ንእሽተይ ጀርዲ እንድሕር ኮይና፣ ተኣሽሙ ክተብል ኢኻ፣ right? ካልእ ማይ ኣምፂኻ ክትብል ትኽእል ኢኻ፣ እንድሕር ኣለካ ማለት እዩ። Okay? Anyway፣ ብዘለካ ተወከስ ማለት እዩ። ግን እታ ኢህን ሚህን እንድሕር ኣላ፣ ከምዛ ድበልኳ፣ ክትዛረብ ኢኻ። እታ ኪ፣ እታ መፍትሕ ንብላ ዘለና፣ ኣብታ ኢህን ሚህን እያ ደላ። እንድሕር በይንኻ፣ ክላ እዚኣ ተኣሽሙ ኢልካ ገዲፍካያ ማለት እዩ፣ ነታ ሰበይትኻ። እዚ ኸዓ ክላ እዚ ኣይብልኒ ገለ እንድሕር ኢልካ፣ guess what? እታ ተኣሽሙ እንታይ ኮይና ኣላ? እቲኣ ጀርዲን ወይ እቲኣ ግራት እንዳሰዓረረት እያ ትኸይድ ዘላ፣ right? And then እቲ እንድሕር take care ዘይትገብሮ ኾንካ፣ እቲ ፀሃያ እንድሕር ዘይተብሎ ኾንካ፣ ክልቲኡ፣ እቲ ፀሃያይን እቲ ቀንዲ እቲ እኽልን ሲ ማዕረ ይኸውን፣ right? ማዕረ ይኸውን። Then you don't even know። ኣይትፈልጦን ኢኻ። ኣየናይ እቲ ፀሃያይ፣ ኣየናይ እቲ ተኣሽሙ፣ because ሕውስ ወሲሉ። Okay? Because እንዳለዓለ፣ እንዳለዓለ፣ እንዳለዓለ ይኸይድ፣ ኣይትዛረበሉን ኢኻ። Because እንድሕር ተዛሪብካሉ፣ ተውፅእ፣ right? ዋ፣ እዚ ኣብዚ ክኸውን የብሉን፣ እዚ ኣብዚ ክኸውን የብሉን፣ እዚኣ ከዓኒ ተኣሽም እንዳበልካ፣ ኢሂን ሚሂን፣ okay፣ እዚኣ ከ እንታይ ተበልና ትሓይሽ፣ እዚኣ ከዓኒ፣ እዚኣ እንዳበልካ፣ you see፣ okay? ክልቴኻ እንዳጠቃዕኻ፣ እንዳጠቃዕኻ፣ okay? Because, exactly, two wrong don't make it right. Thank you. So, ክልቴኻ ተኣሽሙ ኾንካ፣ no፣ እዚ ከምዚ ገይሩ እሞ፣ እዚኣ ከምዚ እንድሕር ኢልካ ግን፣ ኩሉ እንዳላዕለ ይኸይድ፣ okay? And then፣ ወላ ብንእሽተይ ዝጀመረ ሲ፣ ብሓንቲ weed ወይ ብሓንቲ ተኣሽሙ ዝጀመረት፣ ብሓንቲ፣ you see፣ ጠፊእና ከማን። ብሓንቲ ተኣሽሙ ዝጀመረት፣ ፀሃያይ፣ whatever ዝጀመረት፣ ኩሉ ሽዕ ናብ ኩሉ ይኸይድ ማለት እዩ፣ right? 'Cause take care ስለ ዘይገበርካዮ፣ ስለ ደይሓብሓብካዮ፣ ስለ ደይበልካዮ ማለት እዩ። So፣ እቲ ኣገዳሲ እዩ ማለት እዩ። ክልቴኻ፣ እታ ኢህን ሚሂን ምባል ብጣዕሚ ማለት እዩ። Okay? ኣብ ክልቴኻ። Alright? So, no comparison ምስ ካልኦት። ነቲ ሓዳርና ከነብሎ የብልናን፣ ከነወዳድሮ የብልናን፣ because ስለምንታይ ኣይፈለጥናን። ናትና ደርቂ ደሎ ናቶም ክረምቲ ክኸውን ይኽእል እዩ። ናትና ክረምቲ ክኸውን ደሎ ናቶም ቀውዒ ክኸውን ይኽእል እዩ። So ዝተፈላለየ እዩ። Alright? So ናይ ካልእ ብልጭልጭ ክንርኢ ከለና፣ congratulation ነቲ ብልጭልጭ ናቶም፣ ግን we don't know ኣበይ ኣለዉ ማለት እዩ። ብደገ ንሪኦ፣ especially ሎሚ ኣብ ፌስቡክ ማለት እዩ። ብዙሕ፣ ኣነ personally and professionally ምስ ካልኦት ስራሕ ኣብ ፌስቡክ ትሪኦ፣ please፣ እዚ ከየብለኩም፣ ከየደናግረኩም ወይ እዚ ከየዕሽወና ማለት እዩ። It doesn't matter couple ድዮም ወይ በዓል ሓዳር ድዮም፣ ባዕላ ኣብ ፌስቡክ፣ it's just picture እያ፣ okay? ፒክቸር ርኢና ወይ እዚ ኣለዎም፣ እዚ ተኣሽሙ ገለመለ ኢልና ክንብል የብልናን፣ ክንዕሹ የብልናን። ስለምንታይ? ከም ዝበልኮ፣ እቲ ናቶም ወቕቲ ኣበይ ኣሎ ኣይንፈልጥን ኢና። Again፣ ፒክቸር፣ ስእሊ ወሲድካ፣ just ሓንቲ second moment እያ ነይራ፣ okay? So we have to be careful ብኡ ጌርና እቲ ናትና joy ወይ እቲ ናትና ሓጎስ ከይስረቕ ማለት እዩ። እታ ናትና ሓዳር፣ ነታ ናትና ጀርዲን፣ ነታ ናትና ግራት ኣበይ ከም ደላ እናበይ ክትከይድ ከም ደለዋ ክንብል ኣለና እምበር ናይ ካልኦት ከም ዝኸውን ከም ዝኸውን ኢልና ናትና ፅቡቕ ናብ ሕማቕ ኢኻ ትኸይድ። ኦኬ ማለት እዩ ከምኡ። ቢካዝ ስለምንታይ ነቶም ትሪኦም ዘለኻ ፅቡቕ ትሪኦም ኣብ ፌስቡክ ፅባሕ ንግሆ ንሳቶም ተተባታተኑ ከስኻ ከዓ ክትባታተን ማለት እዩ። ኦኬ ሶ ኩሉ ግዜ ኣብታ ናትካ ምባል ጥራሕ ኩሉ ግዜ ፅብቕቲ ድያ፣ ኣብ ክረምቲ ዲኻ ዘለኻ፣ ኣብ ሓጋይ ዲኻ ዘለኻ፣ ኣብ ፅድያ ዲኻ ዘለኻ፣ ኩላ ኣብታ ናትና። ዋ ሕጅስ ኣብዚ ኣለና ማለት እዩ፣ ኣብዚ ኣለና ማለት እዩ፣ ኣብዚኣ ስቴጅ ኣለና ማለት እዩ። ኦኬ ኣብዚኣ ተኣሽሙ ሲዝን ኣለና ማለት እዩ። እና ከምዚ ገና ንዓቢ ማለት እዩ። ኦኬ እምበረይ ፈርስት ኦፍ ኦል ኩሉ ግዜ ፍላወር ጥራሕ እንድሕር ደሊኻ ጠፊእኻ ኢኻ። ሓዳር ፍላወር ጥራሕ ኣይኮነን ማለት እዩ። ኦኬ ሓዳር ፊዮሪ ጥራሕ ኣይኮነን እዩ። ከም ዝበልናዮ ተኣሽሙ ኣሎ። ዩ ኖው ገሊኡ ሰብ ሓንቲ ነገር ኢቭን ፎር ሚ ንዓይ ከማነ እዩ። ኦኬ መጀመርያ ሓዳር ብዛዕባኻ እዩ ድምህረካ። ብዛዕባ እቲ ካልእ ጥራሕ እንዳተብል ኣለኻ ብዛዕባኻ ከመይ ጌርካ ምስ ወዲ ሰብ ከም ትኸይድ ከመይ ሓዳርሲ ይቕይረካ እዩ፣ ራይት? ይቕይረካ እዩ። ካልእ ኣበይ ኣለኻ እቲ ናትካ ሜቹር እቲ ናትካ ኣበይ ከም ደለኻ ከም ሰብ ከኣ ይብለካ እዩ። ኦኬ መጀመርያ ሓዳር ክትጅምር ከለኻ እንታይ መስለካ? ኩሉ ሽኮር ፅቡቕ ክኸውን እዩ፣ ኩሉ ግዜ ፊዮሪ ክኸውን እዩ። ኦ ሰብኣይካ ጀስት ፍላወር ከምፃልካ እዩ፣ ኦር ገለ መለ ከምኡ እዩ ይመስለካ፣ ራይት? ከዚ ናይ ካልእ ኣይትብልኒ ኢኻ ደለኻ፣ ናይ ካልእ ኩሉ ኣይትርእኒ ኢኻ ደለኻ፣ ወይ እቲ ናይ ካልእ ናይ ህይወት ነገር ኣብቲ ውሽጢ ምስ ኣተኻ ግን ከም ዝበልኮ ኩሉ ወቕቲ ከም ደለዎ ኩሉ ሲዝን ከም ደለዎ ትምሃር። ኦኬ ማለት እዩ። ብዛዕባኻ እውን ትምሃር። ፔሸንት ኣለካ ድዩ ዓቕሊ ኣለካ ድዩ የብልካን ትምሃር ብዛዕባኻ። The same thing ቆልዑ ምስ መፁኻ ዓቕሊ ኣለካ ድዩ የብልካን ትምሃር። ከመይ ጌርካ ብዙሕ እዩ ድምህረካ ማለት እዩ። ኦኬ እንድሕር ኣብ ኣእምሮኻ ከፊትካ ክትምሃር እንድሕር ዘብልካ ማለት እዩ። ኩሉ እቲ ፕሮሰስ ናይ ሓዳርሲ ይምህረካ እዩ። ኦኬ ሶ ኩሉ ግዜ ኦፕን ክንከውን ኣለና። Yes, communication is always the key. ምዝራብ ይህን ምሂን ምባል is ኩሉ ግዜ። ኦኬ and ኩሉ ግዜ I'm telling you እዚኣ ክልቴኹም ናይ ክልቴኹም ሳልሳይኩም እግዚኣብሔር እያ ሓዳር። ንኻልእ በዚ በል ዝሰምፀኻዮ ሞር ተኣሽሙ እዩ ዝኣትዎ። ኦኬ ሞር ስፔሻሊ ናትኩም ቀረባታት እንድሕር ኮይኖም። ስለምንታይ ፎር ኤግዛምፕል ኣነ እንድሕር ሕጂ ፕሮፌሽናል ኮይነ እንድሕር መፀ ኣብ ክልተ ሓዳር በዓል ሓዳር ናይዚ ወገን የብለይን ናይዚ ወገን የብለይን ይዛረቡኒ ነግሮም እታ ድሪኣ እየ ዝነግሮም፣ ራይት? ከም ዘልኮ ናይዚኣ የብለይ ናይዚኣ የብለይ እታ ድሪኣ እየ ከም መስትያት ኮይነ እየ ኣነ ድብሎም። ግን እቲ ብጣዕሚ ሃርድ ኢቭን ኣብ ፋሚሊ ናተይ ኣነ እቲ ብጣዕሚ ኣነ ኩሉ ግዜ ይብሎም ድሕሪ ዝኾነ ዝዛረቡኒ ኣለዉ፣ ዩ ኖው ኣነሲ ናቹራሊ ባየስ ክትከውን ናይቲ ናትካ ክትሕዝ እዚ ብጣዕሚ ተኣሽሙ እዩ ማለት እዩ። ኦኬ እቲ ናቹራሊ ማለት እዩ። ሶ ኩሉ ግዜ we have to ክንጥንቀቅ ኣለና ኣብዚ ማለት እዩ። ኦራይት ሶ ይህን ምሂን ምባል ብጣዕሚ ኣገዳሲት እያ። ኦራይት ካልእ እንታይ ኢልና ማለት እዩ? ከምታ ዝበልናያ ኩሉ ሲዝን፣ የስ ፔሸንት ብጣዕሚ ዓቕሊ የድሊ እዩ። ዓቕሊ ብጣዕሚ ይደሊ። ይትን ዓቕለኛ ነርካ ኢኻ ደን ገለመለ ይመፀካ ደን ዋ ዓቕሊ ደለኒ ባ መሲልኒ ነይሩ እምበር ይምህረካ ማለት እዩ። ብዛዕባኻ ኩሉ ግዜ ብዛዕባኻ እዩ። ቢካዝ እቲ ካልእ ሰብ ነታ ካልእ ሰብ ኮንትሮል ክትገብሮ ይትኽእል ኢኻ። ነታ ናትካ ጥራሕ ነብስኻ ኢኻ ኮንትሮል ክትገብራ ትኽእል፣ ራይት? ሶ ዝኾነ ክመፀካ ከሎ ዋ ከምዚኣ ትመስለኒ ነይራ እምበር ኢልካሲ ኩሉ ግዜ እዚ ክንገብሮ ዘለና እዩ። ከምኡ እዩ ከዓኒ። ኦኬ ከም ዝበናዮ ደረጃታት ከዓ ከም ደሎ እቲ ስቴፕስ ከም ደሎ ክንርዳኣና ኣለዎ። ሶ ኣብ ላዕሊ ስቴፕ እንድሕር ርኢናዮም ንገሊኦም we need to be careful፣ ክንጥንቀቕ ኣለና ነቲ ናትና ሓዳር ምስቲ ናቶም ከይነወዳድሮ። ኦኬ እንድሕር ከምኡ ጌርናዮ እቲ ሓጎስና እቲ ፅቡቕ ዘለና እውን ንርስዖ ኢና። ስለምንታይ ዓይንና ጥራሕ ናበይ ፊክስ ኮይኑ ኣሎ፣ ናበይ ተኣሽሙ ነቲ ናይ ካልኦት ነቲ ናይ ወፃኢ ጥራሕ ይደብል ኣሎ። ኣብታ ናትና ግራትና ኣብኣ ንኹን፣ ኣብታ ናትና ጀርዲን ናትና ኣብኣ ነሰላስል። ኦኬ ሪመምበር ክንዝክሮ ዘለና እንታይ እዚኣ ኩሉ ግዜ ይብላ ዝዘራእኻዮ ኢኻ ትዓፅድ፣ ራይት? እንድሕር መሸላ ዘሪእኻ ሲ ጣፍ ክትፅበ ኣይትኽእልን ኢኻ፣ ራይት? ኦኬ ኦራይት እንድሕር ፍላወር ድኾነ ካልእ ፍላወር እንድሕር ኣቢልካ ካልእ ፍላወር ክትፅበ ኣይትኽእልን ኢኻ። So the same thing እንድሕር እታ መሸላ ዘሪእኻያ ኸዓ እንድሕር ደይኮስኮስካያ፣ እንድሕር ቴኬር ደይገበርካያ፣ እንድሕር ደይፀሃኻያ፣ እንድሕር ማይ ደይብሉን ካልእ እንድሕር ኮይኑ ከዓኒ ዕውት ዝኾነ ሓዳር ክትፅበ ኣይትኽእልን ኢኻ፣ ራይት? ዕውት ዝኾነት ግራት ክትፅበ ኣይትኽእልን ኢኻ። ዕውት ዝኾነት ሓዳር ክትፅበ ኣይትኽእልን ኢኻ። ኦኬ፣ ኩሉ ኣብ ትሕቲ እግዚኣብሔር ማለት እዩ። ኦኬ፣ ሶ ኩሉ ግዜ፣ ኦኬ፣ ኩሉ ግዜ ክልቴና እቲ ነወዳድሮ ኩሉ ግዜ ኣብ ክልቴና ኣበይ ነርና ናበይ ንኸይድ ኣለና ክነወዳድር ኣለና ኩሉ ግዜ። ወይ እንድሕር ቁሩብ ኪድ ኢልና ኣለና፣ እዋ ናብቲ ዝነበርናዮ እስኪ ንምለስ። እንታይ ይሰርሕ ነይሩ ቅድም ክንሓትት ኣለና። ዝኾነ ነገር እንድሕር ኣብ ሓጋይ ኣብቲ ደርቂ እንድሕር ቁሩብ እንድሕር ብዙሕ ጌርና፣ ኦኬ፣ እንድሕር ብዙሕ ጌርና እንታይ ክንብል ኣለና? ኦኬ፣ ቅድሚ ሕጂ ሲ፣ because remember ክንብል ኣለና፣ ሓዳር ክትጅምሮ ከለኻ ፍቕሪ ነይሩ፣ ጽቡቕ ነገር ነይሩ፣ ኩሉ ነገር ነይሩ። ኣብ ደርቂ ክትበጽሕ ከለኻ እሱ ክትብሎ ክትኽእል ኣለካ፣ እሱ ክትዝክሮ። ካልእ እውን እንታይ ክትገብር ኣለካ? ወይ እዚ ሲ ጽቡቕ ነርና፣ ከመይ ጌርና ጽቡቕ ነርና ሽዑ፣ ሕጂ ኸ እንታይ ጎዲሉ ኣሎ? ካብ ናይ ካልእ ሰባት ተወዳድር፣ ከመይ ገይሮም እዚኦም ትብል፣ ከመይ ጌርና እቲ ክሰርሓልና ከሎ ሲ ከመይ ገይሩ ይሰርሕ ነይሩ? ኦኬ፣ ከመይ ገይሩ ይሰርሕ ነይሩ? እስከ ናብኡ ንመለስ። ኦራይት፣ እስከ ናብኡ ንመለስ፣ ንርኣዮ። ኦራይት፣ ንርኣዮ እሞ እቲ ዝሰርሕ ነበረ ካብኡ ካብቲ ናትና ዝሰርሕ ዝነበረ ካብኡ ተለቂሕና መልሽና ናብዚ ዘለናዮ ማለት እዩ። ኦኬ፣ ህዲና። ሶ ቅድሚ ሕጂ ዝሰርሓልና ነይሩ፣ ዋላ ቆልዑት ደይብና ከለ ድዩ እንታይ ንገብር ነርና ሰርሓልና ነይሩ። ካብኡ እስከ ቁሩብ ነምፅእ ማለት እዩ ናብዚ ዘለናዮ። ኦኬ፣ ኦራይት፣ ኩሉ ግዜ እዚ ክንብሎ ኣለና። ሶ ናቲ ናትካ ኢኻ ምስ እቲ ምውድዳር ምስቲ ናትካ ክኸውን ኣለዎ። ኦኬ፣ ክረምቲ ላስ ክረምቲ ናትካ ከመይ ነይራ? ኦኬ፣ እቲ ናትኪ እቲ ናትና ፅድያ ከመይ ነይሩ ላስት ሳመር? እቲ ፅቡቕ ዝሰርሓልና ማለት እዩ። እስከ ናብኡ ንመለስ ንርኣዮ፣ እንታይ ዝገበርናዮ ሕጂ ደይ ንገብሮ ነገር ደሎ ሲ ሽዑ ዝሰርሓልናስ እንታይ ነይሩ ማለት እዩ። ኦኬ፣ እና ኩሉ እዚ ክንሓትት ኣለና ቅድሚ ናብ ካልእ ምኻድ ማለት እዩ። ቅድሚ ካልኦት ምሕታትን ምባልን፣ ኢቭን ቅድሚ ናባይ መፂኹም ክትዛረቡኒ ብዛዕባ ታሽሙ ናብ ፕሮፌሽናል ቅድሚ ምኻድኩም ከማነ እንታይ ይሰርሕ ነይሩ? እንድሕር ዝሰርሕ ነይሩ፣ do what it works። ነቲ ዝሰርሕ ነገር ትደግሞ። ኦኬ፣ ስለምንታይ ይሰርሕ ስለ ዝነበረ ስጋዕ ሕጂ ምፂና ዘሎ፣ ራይት? ኩሉ ግዜ ነቲ ዝሰርሕ ነገር እንዳደገምና፣ ነቲ ደይሰርሕ ከ ኦኬ ኣይሰርሕን ዘሎ። ሶ እዚኣ ኣይትሰርሕን እያ ነይራ ኣብቲ ተኣሽሙ። ኦኬ፣ ንዓኣ እስከ ንድፋእ እያ። ካልእ ነብል ማለት እዩ። ካልእ ዝሰርሕ ነገር እዚኣ እስከ ንፈትና። እዚኣ ግን ኣገን ካልኣይ እዚኣ ግን ብኸመይ ትመፅያ? ኢሂን ሚሂን እንድሕር ኣላ እታ ሰበይቲ ጥራሕ፣ ኦ እንታይ ትሰርሕ ነይራ እስከ በይነይ እስከ ክሓስብ እንታይ ትሰርሕ ነይራ፣ ሰብኣይ ከዓ በይኑ በቲ እንታይ ትሰርሕ ነይራ ኢሉ ኢሂን ምሂን እንድሕር ኣሎ፣ that's nothing። ሓሳብ ኮይኑ ይተርፍ ማለት እዩ። ራይት፣ ሓሳብ ኮይኑ ይተርፍ። እንድሕር ክልቴኻ ተዛሪብካሉ ግን፣ ዋእ ሓቂ ክባእኸ እዚኣ ክንብል ከለና ትሰርሕ ነይራ፣ ዋእ ሓቂ ክባእኻ። ኦኬ፣ and then እዚኣ ሳ ትሰርሕ ነይራ ደላ። ኦኬ፣ መብዛሕትኡ ሕጂ እንታይ ይመሃር ኣለኹ መስለኩም? መብዛሕትኡ ኮሚኒኬሽን ብዙሕ ኣይተመሃርናን። ኦኬ፣ ኮሚኒኬሽን ብዙሕ ሕጂ ሰብ እንታይ ይገብር? እንድሕር ቁርብ ፅብብ ኢላ፣ እንድሕር ቁርብ ደርቂ እንድሕር ኮይና፣ ናብ ምህዳም ጥራሕ፣ ናብ ካልእ ምርኣይ ጥራሕ። ኦኬ፣ በት ስለምንታይ እንድሕር ንፈልጥ ኣለና እዚ ሲዝናት ናይ ግድን እዩ። ኣብ ግራት እንድሕር ተብል ኮንካስ ካባና ንላዕሊ ከማ ንፈልጦ የለን፣ ሓረስቶትን ገለን፣ you know፣ እዚ ኩሉ እንድሕር ንፈልጦ ኮይና፣ ከም ድመፅእ እውን እንድሕር ንፈልጦ ኮይና፣ ከም ዝበልና ሓደ ሓደ ግዜ we don't know መዓሲ ክረምቲ ክኸውን፣ መዓሲ፣ especially ኣብ ሓዳር፣ መዓሲ እቲ ደርቂ ክኸውን፣ መዓሲ እቲ ፅድያ ክኸውን፣ ኩሉስ ኣይንብሎና ማለት እዩ፣ ራይት? ከዝ ገሊኡ out of our control፣ ካባና ንላዕሊ ደበሎ ማለት እዩ ናይ እግዚኣብሔር ነገር። ግን እንድሕር ኢሂን ምሂን ንብል ኮይና፣ ኦይ ኣብ ደርቂ እንዲና ኣቲና ዘለና፣ በል ከመይ ጌርና ክንወፅእ ኣለና ካብዚኣ ሲዝን ከዓ ሕጂ ካብዛ ደረጃስ ከመይ ጌርና ክንወፅእ ኣለና ኢልና ኢሂን ምሂን ንብል፣ ራይት? እንድሕር ኣብቲ ፅድያ ኣለና ከዓኒ፣ ዋ ፅድያ ረኺብና ሕጂ ከምዚኣ ጌርና በል ንሰላስላ ኢልካ። ኦኬ፣ ሓንቲ ነገር ክትሕግዘኩም እዚኣ ክነግረኩም እየ ማለት እዩ። And I hope you guys use it. By the way, remember, laugh. I want you guys to laugh and smile እዚኣ ክትብልዋ ከለኹም። ኦኬ፣ ዝኾነ ነገር ጀርዲን፣ imagine ኣብ ታዕሽምኩም ጀርዲን። ኦኬ፣ so next time ኣብ ዝመፅእ ዘሎ ዝኾነ እንድሕር ኮንኩም ልክ ሰብኣይ ሰበይቲ፣ ኦኬ፣ ደቅኹም፣ ኦኬ፣ ጀርዲን ኣለና። ኦኬ፣ Next time, I don't know እንታይ እዩ እቲ ጀርዲንኩም ናትኩም እንታይ እዩ ኣይፈለጥኩን ዘለኹም። መሸላ ድዩ፣ ጣፍ ድዩ፣ or flower ድዩ፣ ፊዮሪ ድዩ ኣይፈለጥኩን። ዋላ ፊዮሪ እውን እንታይ ዓይነት ፊዮሪ እቲ ናትኩም ትፈትውዎ ማለት እዩ። Okay፣ እንድሕር ከምኡታት ደይብልኩም ከዓ I will tell you ናተ or example ክበኩም እየ ወይ ካብ ዝድበኩም ዘለኹ ክትጥቀሙ ትኽእል ኢኹም ማለት እዩ። Okay, so next time ሰብኣይኩም ወይ ሰብኣይኪ or ሰበይትኻ look at her ክትርእይዋ ትኽእል ኢኹም። Okay, so ሓደ ሓደ ግዜ you could think፣ ክንሓስብ። Okay, alright፣ ኮሚደረይ፣ okay፣ ሽጉርተይ ተረዲእኩም። Okay, flower ፊዮረይ፣ whatever ዓይነት ፊዮረይ or ጣፈይ፣ okay ክትብልዋ ትኽእል ኢኹም። ሓደ ሓደ ግዜ ምርር እንድሕር እታ ሰበይትኻ ወይ ሰብኣይ ምርር እንድሕር ኻ፣ okay ጉዐይ፣ okay በሊ፣ እንታይ ይከብል። Okay፣ ተረዲእኩም። እንዳሰሓቕና ማለት እዩ። Okay፣ እንዳሰሓቕና because ስለምንታይ different stage ኣሎ ከም ዝበልናዮ፣ ደረጃ ዝተፈላለየ ኣሎ ኣብ ሓዳር። Okay, so next time ሰበይትኹም እንድሕር ኣቢላ፣ እንድሕር ምርር ኢላ፣ እዋይ ጉዐይ፣ okay ሕራይ በሊ። Okay, sometimes ከዓ እንድሕር ምፅፅ ኢላ፣ እዋይ ለሚናይ፣ ለሚን እሽቆ ፅቡቅ እዩ። Okay፣ ግን ነዚ ኩሉ እንታይ ክንከናኸኖ ኣለና ማለት እዩ። ፅቡቅ ኮሚደረ ንክትረክብ፣ okay፣ ፅቡቅ ኮሚደረ ንክትረክብ ክትከናኸኖ ኣለካ። So you have to take care of your ኮሚደረ, right? Alright፣ ፅቡቅ ለሚን ንክትረክብ I know I want you guys ክትስሕቁ ደልየኩም ኣለኹ። Next time ከምዚ ጌርኩም ማለት እዩ። Okay, you gotta do what you gotta do to take care of ናትኩም marriage. Okay, so next time ምርር እንድሕር ኢላ፣ okay ጉዐይ ሽኮር፣ እንታይ ጎዲላ ኣላ ዳ፣ እንታይ ከብድ፣ እንታይ ከሰላስል። Okay፣ እታ ሰብኣይ ከዓ ቁሩብ እንድሕር፣ how do you say፣ ቁሩብ እንድሕር ተኣሽሞ፣ I don't know፣ መሸላ፣ okay መሸላይ or ድኸነ ስገመይ እንታይ ይከብል። Okay, we have to use humor፣ ምስሓቅ፣ how do you say፣ comedy ክንብለሉ ኣለና። Okay, 'cause ሓዳር is ብርቱዕ እዩ። So ከምኡ እንዳገበርና ክንብል ኣለና። Okay, alright, so it's okay። ሓደ ሓደ ግዜ ጉዕ እንድሕር ኮይና እታ ሰበይቲ፣ እንድሕር ምርር ኢላሃና፣ it's okay because ኣድላይ እሱ እውን፣ right? ጉዕ የድልየና እዩ፣ right? ኩሉ ግዜ ገሌና ጉዕ ብዙሕ እንገብር። Okay, so we could use that ማለት እዩ። Okay፣ ጉዐይ ሽኮሪና or you know, sometimes it could be pickle, you know፣ ከምኡ ጌርና ሲ እንዳበልና ማለት እዩ፣ ባዕልና እንዳሰሓቕናን ሓዳር ከም ዝገበርካዮ እዩ። Okay፣ እንድሕር ከም ዘበልና ሕጉስቲ ሓዳር፣ ዕዉት ሓዳር እንድሕር ደሊና፣ okay፣ ከመይ ጌርና ናብኣ ክንበፅሕ ኣለና? እንዳሰሓቕና ዲና ክንበፅሕ ኣብኣ? እንዳተመናጨና ዲና ክነብል? So እቲ ምርር ክብል ከሎ ሓደ ሓደ ግዜ፣ እውይ እዚኣ ጉዕሲ መሪራ ኣላ ሎማዓንቲ። Okay፣ እንዳሰሓቕና ማለት እዩ። And remember today፣ ሎማዓንቲ ኣነ ጉዕ ክኸውን ይኽእል እየ፣ እቲ ድመረረ ጉዕ ክኸውን ይኽእል እየ። Okay, the next day ከዓኒ ሰብኣይ ጉዕ ክኸውን ይኽእል እዩ። So እንድሕር ስኺ ሎማዓንቲ ጉዕ ኮይንክ ኣለኺ፣ መን ከብል ኣሎ? Alright, or lemon, whatever lemon, you can make lemonade out of it. Exactly, exactly, I love it. So እንድሕር lemonade፣ lemon እንድሕር ኣለኩም ካብ ምፅፅ እንድሕር ኢላ፣ ማይን ገለን ጌርኩም ሽኮርን ጌርኩም lemonade ትሰርሕዋ። Alright, so ድስተ ትሰርሕዋ ማለት እዩ። Alright, so next time ሰበይትኹም እንድሕር ከም ለምን ምፅፅ ኢላ፣ alright፣ ማይ በሊ ማይ በሊ ንወስኸላ፣ lemonade ክንሰርሓ እምበር እዚኣ እንዳሰሓቕና ማለት እዩ። Okay, alright, because at the end of the day፣ ኣብ መወዳእታ ሲ ሓዳር ሓዳር እያ። እታ ዝመረቅ ካብዚኣ ወፂኻ ካብዚኣ ብልካ ሓዳር ሓዳር እያ። Alright, so ኩሉ ግዜ ከመይ ጌርና ሕጉስ ሓዳር፣ ከመይ ጌርና ዕዉት ሓዳር ክነብል ብጣዕሚ ብጣዕሚ ስራሕ፣ ብዙሕ ስራሕ የድልዮ እዩ። ብጣዕሚ ብዙሕ ፃዕሪ የድልዮ እዩ። ታሽም ቀሊል ሓዳር ዝበሃል የለን። ቀሊል ሓዳር እንድሕር ኮይና you will see it ታሽም ማለት እዩ። Okay፣ ከምታ ግራት ኩሉ ነገር ልምልምቲ ፅብቕቲ እንድሕር ሪኢኻያ፣ ዋ እዚ ሰብ እዚ ሲ ብጣዕሚ ነዛ ግራት ፅቡቕ እዩ ሰሪሕዋ፣ ብጣዕሚ ለምሊማ፣ ስለምንታይ ፃምኡ ከዓኒ ይርኢ ኣሎ፣ ፃምኡ ከዓ ረኺቡ ኢልና ክንሕጎሰሉ ኣለና ማለት እዩ። ንሕና ከዓኒ ከምዚ ጌርና ሰርሒና ከዓኒ ኣብኡ ክንበፅሕ ክንብል ኣለና ማለት እዩ። ጉዐየ እንዳበልና ድዩ፣ ለሚነየ እንዳበልና ድዩ፣ ዋላ flower, whatever flower፣ ከም ዝበልኩም እቲ ናትኩም flower ድፈትኹሞ ማለት እዩ፣ እንዳበልና ማለት እዩ ነብል ማለት እዩ። Okay፣ ሓዳር ከዓ ኩሉ ግዜ ከም ዝበልናዮ ኣብ stage ስለ ዝኾነ፣ ኣብ ብተኣሽሙ ስለ ዝኾነ፣ ኣለዎ stage season ስለ ዝኾነ፣ እቲ season ከዓኒ እቲ ወቅቲ ከዓ እንዳተደጋገመ እንዳተደጋገመ ስለ ዝኸውን፣ ሓደ ሓደ ግዜ you know ከም ዝበልናዮ ክረምቲ ኣሎ፣ ፅድያ ኣሎ፣ ተኣሽሙ ኣሎ፣ ከምዚ ወቕቲ ኣሎ፣ ቀውዒ ኣሎ፣ እቲ ድርቀት ኣሎ። ኩሉ ግዜ እዚ ሳይክል እዩ ማለት እዩ። ኦኬ፣ ከምዚ ዓንኬል እዩ ኩሉ ግዜ ደብል ማለት እዩ። ስለዚ ኩሉ ግዜ ክንፈልጦ ኣለና። ኩሉ ግዜ እንድሕር ጥራሕ ቀውዒ እንድሕር ጥራሕ ንፅበ ኣለና፣ this is danger ማለት እዩ። እዚ ነቲ ሓዳር ፅቡቅ ኣይኮነን ማለት እዩ። ኦኬ፣ ቢካዝ ኣይንብልን ኢና፣ ኣይንሰርሕን ኢና ዘለና ማለት እዩ። ኣይንከላኸልን ኢና ዘለና ማለት እዩ። ነዚ ዝመፅእ ተኣሽሙታት ኣይንፅበዮን ኢና ዘለና ማለት እዩ። So it could be danger ክኸውን ይኽእል እዩ ማለት እዩ። ስለዚ እንዳፈለጥና እንዳሰሓቕና whatever እቲ ናትና ንሕና ኮንትሮል ክንገብሮ ዘይንኽእል ንዕኡ እንዳበልና ማለት እዩ፣ ዕውት ሓዳር ክንሰርሕ ኢና፣ ክንሃንፅ ኢና፣ ክልቴና ክነብል ኣለና ማለት እዩ። ናይ ክልቴኻ ነገር ምስ እግዚኣብሄር ሳልሳይካ ማለት እዩ። እቶም ቆልዑት ምስ መፁ ከዓኒ ንዕኡ እንዳረኣዩ መርኣያ ኮይንና ከዓኒ ነብል ማለት እዩ። ኦኬ፣ መርኣያ ኮይንና ንዓኣቶም ከዓኒ whatever ኣብ መንጎኻ ኩሉ ግዜ ተኣሽሙ ክመፅእ እዩ። ንዕኡ እንድሕር ሪኢኻዮ፣ እንድሕር ሪኦሞ ኩሉ ግዜ ክትዕረቕ ከለኻ፣ እሂን ምሂን ክትብል ከለኻ ከዓ ፅቡቕ ነገር እዩ፣ ንሳቶም ክርእዩኻ። ኦኬ፣ እቲ ናይ ምግርጫው ገለ ጥራሕ እንድሕር ርእይዎ ኣለዉ እቶም ቆልዑት ፅቡቕ ኣይኮነን ንዓኣቶም። ኦኬ፣ ግን they have to ንባዕሎም ንሳቶም ክመሃሩ ኣለዎም። ኦኬ፣ ምግርጫው ኣሎ፣ ኩሉ ግዜ ከዓኒ ተዛሪብና፣ ኦኬ፣ ሶሉሽን ከም ንገብረሉ ከዓኒ ክርእዩ ኣለዎም ማለት እዩ። ተዘራሪብናን እሂን ምሂን ኢልና ኣብ ፅቡቕ ከም ንበፅሕ ከዓኒ ክመሃሩ ኣለዎም ማለት እዩ። ስለዚ ንኩልና እዩ፣ ንዓና ጥራሕ ዘይኮነ ንደቅና እውን ማለት እዩ። ኦኬ፣ so ከም ዝበልክዎ ኩሉ ግዜ ኮምፔር ክንገብር የብልናን ምስ ካልኦት። ኦኬ፣ ምስ ካልኦት ክንወዳደር ሓዳር እዚኣ ብጣዕሚ ተኣሽሙ እያ፣ ዳንጀር ማለት እዩ፣ የብልናን ማለት እዩ። ናይ ክልቴና ነገር እዩ። ሓደ ሰብ ጥራሕ ከብል ኣይክእልን እዩ። ክልቴኻ፣ it takes two ኩሉ ግዜ። ኦኬ፣ ሓዳር እንድሕር ቁሩብ ተኣሽሙ ዘቢላ ኣላ፣ that means እንታይ የብል ኣላ፣ ክልቴና እሂን ምሂን ክንብል ኣለና። ነቲ ሓደ ጥራሕ "ኦ፣ እስኻ እንዲኻ ከምዚ፣ ስኻ፣ ስኻ፣ ስኻ" ድሕሪ ኢልና ሕማቕ እያ። እስኺ እንዲኺ፣ እስኺ፣ እስኺ እንድሕሪ ኢልና፣ ክልቴኻ እያ ትወስድ። ኦኬ፣ I mean፣ እቲ ሓደ ቁሩብ ጉዕ ክኸውን ከሎ፣ እቲ ሓደ ፔሸንት ኮይኑ ተኣሽሙ ገይሩ እሂን ምሂን ክብል ዘብል ኣሎ። "ኡይ፣ እዛ ጉዕሲ መሪር ኣላ ሎሚ፣ እንታይ ክገብር ኣለኒ?" ተኣሽሙ ማለት እዩ። ኦኬ፣ ኩሉ ግዜ ይብል፣ ደይፍታሕ ነገር የለን ደይብል፣ as long as ይብል ኣነ፣ ኣብቲ ሓዳር እንድሕር ከምዚ ህውከት፣ ሚኒን መሃረምትን ገለን፣ anyway፣ domestic violence ኣብ ናይ ገዛ ተኣሽሙ እንድሕር ደየለ ኮይኑ፣ ምህራምን ገለን ደየለ፣ ዝኾነ ነገር ክትሰርሓሉ ደይትኽእል ነገር የለን። ኦኬ፣ ደይዕረ ነገር የለን ኣብ ትሕቲ እግዚኣብሔር ኩሉ ነገር ማለት እዩ። ከምዚ መሃረምትን ገለን ኣቢዩዝ እንድሕር ደየለ፣ ሓዳር is ሓዳር። Don't care ምስ መን ሓዳር ጌርካ፣ ሓዳር is ሓዳር። ይህን ምሂን ጌርካ ክትፈትሖ ትኽእል ኢኻ ዝኾነ ነገር ማለት እዩ። እቲ ሲዝን እንድሕር ተማሂርና፣ ከምዚ ጌርና እንድሕር እንዳተማሃርና እንዳበልና ከይድና ከዓኒ ኩልና ይህን ምሂን ኢልና ክንዕውት ሓዳርሲ ክንምስርት ንኽእል ኢና ማለት እዩ። Okay, so thank you everybody. ፃዕርን ሓይልን ዘድልዮ እዩ ማለት እዩ ኩሉ ግዜ። ዝኾነት ነገር ከዓ ከም ዝብለኩም ሓደራኹም ምስ ካልእ ሰብ ዘይምውድዳር፣ especially ኣብ ፌስቡክ ሎሚ እዚ ፌስቡክ ኣቢልና እዩ ዘሎ፣ ዘይምውድዳር ማለት እዩ ምስ ካልኦት፣ ምስታ ዝነበርናያ ናይ ቅድሚ ሕጅን ናብታ ንኸዳ ዘለና ኩሉ ግዜ ክንርኢ ኣለና። ይህን ምሂን ክንብል ኣለና ማለት እዩ። Thank you everybody. ሕቶታት እንድሕር ኣለኩም ኣብዚ ክምልሰልኩም እየ። ካመንት እንድሕር ኣለኩም ወይ ካልኦት ክትምህሩና ትደልዩ፣ ፕሊስ ኣብዚ ብሉ። ሎማዓንቲ I don't know፣ ኣነን ሙለይን ንዛረብ ነርና ሲ፣ and this is how we talk፣ ንዛረብ ኢና። That's why I said, you know, maybe ንኻልኦት ክሕግዝ ይኽእል እዩ እዚ። You know፣ ኣይነበረንን መደብ ሎማዓንቲ ከብል፣ but I think እዚ ክሕግዝ ይኽእል እዩ ኢልና ማለት እዩ። And ሙለይ he said, "You know what, why don't you ዘይትነግርዮም እታ ናይ ጋርደን ትብልያ?" ማለት እዩ። ኩሉ ግዜ ብኸምኡ ኢና ንብል ማለት እዩ። So ካባና ንዓኹም ሼር ክገብር ማለት እዩ እዚኣ፣ 'cause sharing is caring, right? So ኣብዚ እንድሕር ስሕቅኩም፣ ኣብዚ እንድሕር ንኻልኦት ይሕግዝ እዩ ትብሉ ኮንኩም፣ by the way፣ ሼር ግበርዎ፣ 'cause እዚ ትምህርቲ ዝህቦ ዘለኹ፣ okay, thank you፣ ንዓኹም ጥራሕ ኣይኮነን፣ ንዓይ ከዓ እዩ። Okay, so ኣብ ደርቂ ክመፅእ ከሎ፣ ኣብ whatever ፅድያ ድዩ ክረምቲ ድዩ ክኸውን ከሎ፣ ንባዕለይ ከይደ ነዚ ቪድዮ ሪአ ካብኡ ክመሃር ይኽእል እየ። ስለምንታይ? ኩሉ ግዜ እንታይ ክህልወና ኣለዎ? ኩሉ ግዜ ሪማይንደር ድኸውን ክህልወና ኣለዎ። Okay, 'cause ንፈልጦ ኢና፣ ግን ሓደ ሓደ ግዜ ተኣሽሙ የድልየና እዩ። ሪማይንደር ወይ ከዓ ምዝኽኻር የድልየና እዩ። ኦኬ፣ ሰብ ክዛረበኩም ከለኹ ኣብዚ ንዓኹም ጥራሕ ደይኮነ ንዓይ ንኩሉ ሰብ እየ ተኣሽሙ። I am my first ተኣሽሙ ማለት እዩ፣ my first viewer ወይ my first ተኣሽሙ ማለት እዩ፣ ንኩልና እዩ ማለት እዩ። So please share and comment and, you know, and ተኣሽሙ ማለት እዩ ኩሉ ግዜ። እንታ ናትኩም እግዚኣብሔር ዝሃበኩም ጀርዲን ወይ እግዚኣብሔር ዝሃበኩም ግራት ንዓኣ take care ከመይ ጌርና ከነለምልማ take care ንግበራ ኢልና ክንፅዕር ኣለና እምበር ምስ ካልኦት ምውድዳር ተሓጎስ ናትና እዩ ዝሰርቆ። Okay, so I wish you love, I wish you happiness, I wish you a marriage full of life, full of love, full of blessing፣ ኩሉ ነገር ማለት እዩ። Okay, anyway, thank you። የቐኒልና። ከምዚ ኩሉ ግዜ ድብሎ፣ find your truth and speak your truth። እታ ናትኩም ናይ ሓዳርኩም ናትኩም ጥራሓ። Okay፣ ሓደ ሓደ ግዜ ክሪኦ ከለኹ ካልእ ሰብ ክሪኦኩም ከሎ ዋይ እዞም እንዳመንሽሙስ ብጣዕሚ weird እዮም ክብለኹም ይኽእል እዮም። ዋላ ንዓይ ከምኡ ክብልኒ ይኽእል እዮም። ዋይ እዞም እንዳሙልጌታስ ብጣዕሚ እዮም weird ክብሉኻ ይኽእል እዮም። And it's okay because ናተይ season ን ናቶምን ዝተፈላለየ እዩ ዘሎ። So ዋላ ካልኦት እንድሕር ተኣሽሙ ኢሎምኹም don't፣ እቲ ናትኩም እዩ። Okay፣ እቲ season እቲ ደረጃታት ዝበልናዮ ስለ ዝተፈላለየ ዝኾነ ተኣሽሙ just let it go ሓደ ሓደ ግዜ ማለት እዩ። Anyway, thank you guys. I think next week ምስ ሳሚ ብዛዕባ shame ክንዛረብ ኢና። Sorry ሳሚ፣ cancel ገይረዮ ሎማዓንቲ። ኣጋጣሚ ከዓ ኣትየ ኣይኣቱን እየ ከማን ኢለ ነይረ። I hope ብዙሓት ኣብዚ ስሕቅኩም ክትከኑ ተማሂርኩም፣ ምስ ካልኦት ከዓ share ትገብሩ። So ስጋዕ next time, bye bye everybody. All right, thank you everybody, thank you, thank you, bye.